ናባኻ ሰንጋል ክቡር ሓወ። በሉ፣ ደሓን ዶ ውዒልኩም ኩልኹም? ከመይ ውዒልኩም? ንገሊኹም ከመይ ኣምሲኹም ይመስለኒ። ጽቡቕ፣ ናብታ ዝተበጊሳ ዘላ ኣርእስቲ ንእሽተይ ርእይቶ ክህብ ስለ ዝደለኹ እየ፣ ክሰምዕ ስለ ዝጸናሕኩ። እተን ክዛረበን ዝደለኹ ኣብ ክልተ ክመቕለን፣ ኣብ ክልተ ክፋል ክመቕለን ደስ ይብለኒ። እቲ ሓንቲ እንታይ እያ? እዚ ሕጂ ንስኹም ዝገበርኩሞ ሲ ዳርጋ ከም ሓድሽ ተርእዮ ስለ ዝኾነ ኣብ እዚ ንዝሓለፈ 7 ዓመት ገለ ጸገማት ፈጢሩ ክኸውን ይኽእል እንድዩ። ሰባት ክደናገሩ ባህርያዊ እዩ። ኣይትመልሽሎም። መብዛሕትኦም ዝደናገሩ ዘለዉ ከዓኒ ነቲ ህሉው ኩነታት ኣብ ኤሪትራ ዘሎ ኣብ ግምት የእትዮም ጥራሕ እዮም ዝሓስቡ። ብኡ እዮም ዝሓስቡ። በቲ ኣብ ኤሪትራ ዘሎ ነቲ ስርዓት ከም ቁኑዕ ጌርካ እንድሕር ትወስድ ኮይንካ፣ ካብዚ ሕጂ ክንሰምዖ ዝጸናሕና ጌጋ እዩ እዚ ዝብሉ ዘለዉ ካልእ ክሓስቡ ይኽእሉ እዮም ኢለ ኣነ ክሓስብ ኣይክእልን እየ። ምኽንያቱ ኣብ ኤሪትራ እንተ ደኣ ኣሊኻ ኮይንካ፣ ነቲ ስርዓት ትድግፍ እንተ ደኣ ኮይንካ፣ ኩሉ እቲ ስርዓት ጥራሕ እዩ ክገብሮ ኣለዎ፣ እቲ መንግስቲ ጥራሕ እዩ ክገብሮ ዘለዎ ኢሎም እዮም ዝሓስቡ። ካብኡ ዝተበገሰ እኳ እዩ እቲ መንግስቲ ፖለቲካዊ ስልጣን ናይ ህዝቢ ከሎ መንዚዑ ንበይኑ ሒዝዎ ከሎ ልክዕ ኣሎ ይብሉ። ነቲ ቁጠባ ብምልኡ ኩሉ ህዝቢ ተሳታፍን ተጠቃምን ክኸውን ዝግብኦ ንበይኑ እቲ ስርዓት ሒዝዎ እንዳረኣዩ ከለዉ መንግስቲ ጥራሕ ስለ ዝፈልጡ ሓቁ ይብሉ። ንኻልእ ኣይርድኦምን እዩ፣ ኣይፈልጡን እዮም። ኣብቲ ማሕበራዊ ህይወት እውን ከምኡ። እዚኦም ሰባት እዚኣቶም ሕጂ እንታይ ይፈጥረሎም መስለካ? ሽልማት ምሃብሲ ናይ መንግስቲ ስራሕ እዮም ዝወስድዎ። እቲ ዝገርመና እኮ እንታይ ድዩ፣ ሓደ ሓደ ግዜ ንሓርቕ ንሕና፣ ክንሓርቕ ምኽንያት ኣለና እንድዩ። ኣብ ደሞክራሲያዊ ዘሎ ሃገር መፂኦምሲ ከመይ ገይሮም ከም ዘይሓስቡ፣ ኣከባቢኦም ክርእዩ ኣይክእሉን ድዮም ኢልና እንዲና ንሓስብ። እዚኦም ግን እንታይ እዮም ኮይኖም? ምስቲ ስርዓት ጥራሕሲ ዓዊሮም እዮም። ካልእ ክርእይዎ ዝኽእሉ ነገር የብሎምን። ስለዚ ኣብ ከምዚ ሰዓት ነብሶም ባዕላቶም ቀይዶማ ስለ ዝኾኑ፣ ኣከባቢኦም ክርእዩን ክመሃሩን ካብ ኣከባቢኦም ስለ ዘይክእሉ እምበር፣ ኣብዚ ዘለናዮ ዓለምሲ ሽልማት መንግስቲ ይህብ፣ ትካላት ኣለዋ ይህባ፣ ውልቀ ሰባት ከይተረፈ ከማን ይሽልሙ እዮም። ንዝነኣድዎም ናይ ናእዳ ምልክት እንድዩ፣ ናይ ምስጋና ምልክት እንድዩ፣ ንምትብባዕ ኢሉ ዝግበር እንድዩ። ስለዚ ኣብቲ ዘለናዮ ሃገር፣ ኣብ ኤሮጳ እንተለኻ፣ ኣብ ኣሜሪካ እንተለኻ፣ መንግስቲ ይህብ፣ ናቱ መለክዒታት ግን ኣለዎ። እቲ መንግስቲ ክህብ ከሎ ናቱ መለክዒታት ኣለዎ፣ ናቱ ኣገባብ ኣሰራርሓ ከዓ የቐምጥ። ትካላት እንተ ደኣ ኮይነን፣ እተን ትካላት ከዓኒ ናተን መለክዒ ይህልወን። እሰን ኣብ ዝመረፆ፣ ንኣብነት ኣብ ፊልም እኮ፣ ኣብ ፊልም ኦስካር ዝበሃል ኣሎ። እዚኦም እኮ ናይ መንግስቲ ይኮነን። በቃ ተኣኻኺቦም ንፉዕ ንዝገብር ሰብ ይሽልሙ። እቲ ገንዘብ ካበይ ይረኽብዎ? ልክዕ ከምዚ ንስኹም ዝገበርኩሞ ገይሮም እዮም ኣዋፂኦም ነቲ ሰብ ዝሽልሙ። ሕጂ እንታይ ይገብሩ ኣለዉ ማለት እዩ? እዚ ነቲ ናይ ፊልም፣ ናይ ተዋስኦ ከነተባብዖ ኢሎም ዝሓሰቡ ሰባት እዮም። ስለዚ እዚ ሲ ዘሎ እዩ። ውልቀ ሰብ ተወሲድካ ኖብል ፕራይዝ፣ እታ ኖብል እኮ ሚስተር ኖብል ዝበሃል ሃብታም ዝነበረ እዩ። ገንዘቡ ክኸይድ ክደሊ ከሎ ንህዝብን ንሃገርን ኣበርክቶ ንዝገበሩ ሸልምዎም እዚ ገንዘበይ ኢሉ ተመባፂዑ ስለ ዝኸደ እኮ እዩ። ሕጂ ትካላዊ ኣሰራርሓ ገይሮም ግን ንዕኡ የተግብርዎ። ስለዚ ካብዚ ዘይምርዳእን ዘይምፍላጥን ዝመፅእ ዘሎ ምዃኑ ተረዲእኹም ሲ ከምኡ ዓይነት ነቐፌታ ክመፀኩም ክደሊ ከሎ፣ እዋይ ዝሓወይ ኣይነቕሐን እዩ ዘሎ፣ ኣከባቢኡ ብደንቢ ገይሩ ክጥምት ኣይከኣለን፣ ተፀጊሙ እዩ ዘሎ ኢልኩም ተረድኡሉ እምበር፣ ምስኡ ክትከራኸሩ እንተፈቲንኩም ክርድኣኩም ኣይክእልን እዩ እየ ክብል ደልየ። ብኸምዚ እታ ቀዳመይቲ። እቲ ገሊኡ ግን ይፈልጥ እዩ፣ ይፈልጥ እዩ። ነዚ ንስኹም ዝገበርኩሞ ግን ክቃወሞ ስለ ዝደለየ ጥራሕ እዩ። ኩሎም እኮ እዞም ደንበ ተቃውሞ፣ ደለይቲ እዞም ምስቲ ስርዓት ዝደናገፁ፣ ክርእዩናን ክሰምዑናን ክደልዩ ከለዉ እኮ ይፈልጡ እዮም ሓቂ ንዛረብ ከም ዘለና። ግን ብጠቕሚ ብዝተፈላለየ ምኽንያት ምስቲ ስርዓት ተቋሪኖም ስለ ዘለዉ ግን ከጸልሙና ይደልዩ። ስለዚ እንዳተረድኦም ወያነ ብሉኻ፣ ዓጋመ ብሉኻ፣ ገለ ብሉኻ። እዚ ፕሮቮክ ክብሉኻ፣ ክሕርቁኻ፣ ከነሕርቆ ኣለና ኢሎም ዝሓስቡ ስለ ዘለዉ እዩ እምበር ብውሽጦም እኮ ይርድኦም እዩ። ሕጂ ኩሉ ከምኡ ዝበለሲ ምርዳእ ስኢኑ እዩ ከዓ ኢልካ ኣይትውሰድ። ክብል ዘለዎ ካልእ እሞ ክብል ኣይክእልን እዩ። ከምዚ ናተይ ቁኑዕ ሓሳባት የብሉን፣ ኣብ ፀርፊ ጥራሕ እዩ ክኣቱ ዝኽእል ኢልና ክንርድኦም ክንክእል ኣለና። ከምዚ ናይ ኩዕሾ ፀወታ እንተ ደኣ ርኢኹሞ፣ ኣብ ኩዕሾ ፅቡቅ ክፃወቱ ፀንሑ እሞ እታ ሓንቲ ጋንታ እንዳሰዓረት ክትኸይድ ክደላ፣ እታ ተሳዕረት ጋንታ ብፀወታ ፀብለልትነት ምርኣይ ምስ ሰኣነት ናብ ፎርጀኮ ትኣቱ፣ ኣብ ምትህርራም ትኣቱ፣ ኣብ ምፅርራፍ ትኣቱ፣ ኣብ ገለ ኣብ ዕግርግር ትኣቱ። ስለዚ እዞም ገሊኦም ኮነ ኢሎም እዮም ተበሊፆም እንድዮም፣ በሊፅናዮም እንዲና። እዛ ናይ ሕድሪ ጀጋኑና እንዲ ክመፃ ደልየ ሕጂ። ንሳቶምን እቲ ዝድግፍዎ ኣካልንሲ ከምዚ ዓይነት ስራሕ ክሰርሕ ምስ ዘይክእል፣ እዚ ናትኩም ብሉፅ ስራሕ ምስ ረኣዩ ቅንኢ ይሕዞም። ምስ ተሳዕሩ ከዓ እንታይ ይገብሩ ሽዑ? ፎርጀኮ ጅምሩ። ስለዚ ክፃረፉ፣ እዚ ከምዚ ክኸውን የብሉን ዶ ገለ፣ እዚ ናይ ተሳዓረይ ምልክት እንድዩ። ብቑዕ ምኽንያት እኮ ኣየቕርቡን እዮም ዘለዉ። ኣነ ንዓይ እዚ ጅግና እዩ እንተ ደኣ ኢልካ ንስኻሲ፣ ንሱ እንተደልዩ ናቱ ጅግናነት ጀጋኑ ዝብሎም ሰባት ከዓ እንተደልዩ ከዓ ይዓድል እምበር፣ ኣብቲ ናትካ ዝገበርካዮስ እንታይ ዘዛርብ ኣለዎ ንሱ? ልክዕ እዩ። ሕድሪ ጀጋኑና ዝገበርኩሞ ዓብ ነገር እንድዩ። ከምዚ ዝኣመሰለ ወቐሳታት ክመፀኩም ከም ዝኽእል ኣይኮነን። ኣብዚ ኣብ ዝኾነ ትገብርዎ ስራሕ ከምዚ ዓይነት ዝተፈላለዩ ገሊኦም ንቕሓት ደረጃኦም ትሑት ስለ ዝኾነ፣ ገሊኦም እንዳፈለጡ ንኽሕርቁኹም ኢሎም ዝመፁ ስለ ከም ዘለዉ ተረዲእኹም ሲ፣ እታ ናትና መለለይትና እኮ ተፃዋርነት እያ። ተፃዋርነት። ደሓን ተረዲኤካ ኣለኹ፣ ካበየናይ ትብገስ ከም ዘለኻ ተረዲኤካ ኣለኹ፣ ካልእ እውን ክትውሰኽ ትኽእል ኢኻ እንዳበልና ሸለል ኢልናዮም ክንከይድ ከለና እዩ ዝሓሸ ክብል ደልየ እምበር፣ ነዚ ትሰርሕዎ ዘለኹም ሪኦም ሲ መዓንጦም ሕርር ዝብል ከም ዘለዎስ ይርድኣኒ። ቀደም እንታይ ይበሃል ነይሩ ሲ፣ ብበቕሊ ክትኸይድ እንተሪኦምኻ ሲ፣ ብበቕሊ ክትኸይድ እንተሪኦምኻ፣ ስንኩል ኮይኑ እኳ እዩ ክኸይድ ስለ ዘይክእል ብእግሩ እኳ እዩ በቕሊ ገይሩ ዝኸይድ ዘሎ ኢሎም ከፀልሙኻ ፍትኑ። ብጣዕሚ ክኢላ ኮይንካ ኣብ ባሕሪ ብእግርኻ ክትኸይድ እንተዝርእዩኻ ከዓ እንታይ ምበሉ? ሓምቢሱ ዘይክእል ኮይኑ እኳ እዩ ብላዕሊ ብእግሩ ገይሩ ነቲ ባሕሪ ዝኸይድ ዘሎ ምበሉኻ ይበሃል ነይሩ ቀደም። ሕጂ እንታይ ክብለኩም ደሊ ዘለኹ? ንዝገበርናዮ ነገር ክቃወሙ ናይ ግድነት እዩ። ከምኡ እንተዘይገይሮም እሞ ንሕና እውን ኣይክንበልሕን ኢና። ንሕና እውን ሓድሽ ሓድሽ ፍሉይ ፍሉይ ነገር ከነምፅእ ኣይክንግደድን ኢና። ስለዚ እዚኣቶም ከምዚኣቶም ዝኣመሰሉ ምህላው ንዓና የተባብዓና እዩ። ምክንያቱ ምልክት ናይቲ ንሰርሖ ዘለና ብሉፅ ስራሕ ክንሰርሕ ክንደሊ ከለና ጫውጫው ክብሉ ክጅምሩ እዮም። ብየማንን ብፀጋምን ጫውጫው ክብሉ ክጅምሩ እዮም። ስለዚ ኣነ እንታይ ተዓዚበ ካብዛ ናይ ሕጂ ኣብዚኣ ኮፍ ኢለ ክሰምዕ ክደሊ ከለኹ፣ ገሊኦም ብቕንዕና ነቐፌታዊ፣ ብዓይኒ ነቐፌታ ክጥምትዎ ክኢሎም ነቲ ሕድሪ ጀጋኑና ዝተገብረ። በዓል ክስቶ ስለምንታይ ተረሲዖም፣ በዓል ክስቶ ስለምንታይ ተረሲዖም እንዳበሉ ክዛረቡ ይኽእሉ እዮም። እዚኦም መሀብተም እዩ፣ መሀብተም ናይቲ ንሰርሖ ዘለና። ኩልና ክንሰርሕ ክንደሊ ከለና ከዓኒ ኣብ ሓደ እዋን ኣብ ሓደ ረፍዲ ኩሉ ዝተማልአ ነገር ክንገብር ኣይንኽእልን ኢና። ስለዚ እዚ ከምዚ እዚ ንዓና ሓልዩ ሓላይ ኮይኑ ግን ክነቕፈና ዝፍትን ከፀብቐና ዝደሊ እዩ። ከፀብቐና ዝደሊ ስለ ዝኾነ ኩሉ ግዜ እንታይ ኢና ክንገብሮ ዘለና? የቐንየልና፣ ሰሚዕናካ ኣለና፣ ሸዓይ ተረዳእትናን ዝጎደለና ግን ካልእ መዓልቲ ክንምልኦ ክንፍትን ኢና፣ ወይ ንሕና ወይ ብፆትና ክምልእዎ እዮም እንዳበልና ጥራሕ ምኻድ እያ ትሓይሽ። ስለዚ ዳርጋ ዝሰማዕክዎ እውን ናትኩም ግብረ መልሲ እውን ከምኡ እንዲ ነይሩ፣ ኣገናዕ ክብለኩም ስለ ዝደለኩ ጥራሕ እየ። ምክንያቱ ክንሰርሕ ክንደሊ ከለና ዝተማልአ ነገር ክሰርሕ ዝኽእል ፍፁም ዝኾነ ኣበር ኣልቦ ዝበሃል ነገር ኣብ ዓለም የለን። ብተዛማዲ ጥራሕ ኢና ፅቡቕ እዩ ሕማቕ እዩ ክንብል ንኽእል እሞ፣ እቲ ዝሰራሕኩሞ ኣዝዩ ኣዝዩ ፅቡቕ እዩ። ምምሕያሽ ኣየድልዮን እዩ ማለት ኣይኮነን። ኣበር ኣልቦ እዩ ማለት እውን ስለ ዘይኮነ፣ እተን ዝመፃ ዘለዋ ርእይቶታት እንዳመዝገብኩመን እንተትኸዱ፣ ብቐፃሊ ንስኹም እንተትሕዝዎ እዚ ስራሕ እውን ሲ ኣነ ንዓኻትኩም ሲ ይምጥነኩም እዩ። ምሳኹም ዝኸይድ ኮይኑ ስምዓኒ። ካብ ካልኦት ክንሕዞ ንስኹም ዝያዳ ክትሕዙ። ምክንያቱ ሽምኩም ባዕልኩም እኮ ሕድሪ ጀጋኑና እኮ ኢኹም ኢልኩም። ሽምኩም እኮ ሽም ይመርሕ ጥዋፍ ይበርሕ ይበሃል። ንስኹም ሲ እቲ ሽም ቀዲምኩምና፣ ሽም ቀዲምኩም ስለ ዘለኹም ውሰድዋ። ንኻልእ ሰብ ኣይትደርብይዋ እታ ዘውዲ። ሕድሪ ጀጋኑ ከኽብር ዘለዎ ኩሉ ሰብ ብድሕረኹም ጥራሕ እዩ ክስራዕ ዘለዎ እምበር ቅድሜኹም ክመፅእ ዘለዎ ኮይኑ ኣይስምዓንን። ዝተበገስኩምላ ዕላማ ቅድስቲ እያ። ንኻልእ ሰብ ኣይትሃብዋ። ሕጂ እውን ተድክም እያ ይርዳእኒ። ሜላ ግበሩላ ገይሩ ብዙሓት ሰባት ከም ዝሳተፍዋ፣ ነቲ ስራሕ ናይ ምቅሊት ስራሕ ከም ዝህልዎ እሞ ቁሩብ ነቲ ከቢድኩም ዝነበረ ስራሕ ከም ዝፋኮስ ክትገብሩዋ ትኽእሉ። ኣብ ዓመት ሓንሳእ ግበሩዋ። ምኽንያቱ ግዜ ረኺብኩም ብየማንን ብጸጋምን ኩሉ ነገር ፈቲሽኩም ዝተማልአ ነገር ንኽትገብሩ ኣነ ከምኡ ምበልኩ እሞ ካባኹም ንላዕሊ ነዛ ጉዳይ እዚኣ ክምጥና ይኽእል እዩ ዝብሎ ሰብ የብለይን። ኣቐዲምኩም ከዓ ሕድሪ ጀጋኑ ስለ ዝኾንኩም ንስኻትኩም እዛ ጉዳይ እዚኣ ቀጽልዋ ዝብል ከም ለበዋ ክህብ እየ ደልየ። እቲ ሳልሳይ ዕላማ ናይቲ ዘካየድኩሞ ጽቡቕ ጌርኩም ኢኹም ገሊጽኩሞ ነይርኩም። ኣነ እንታይ እታ ቀዳመይቲ ዕላማ እንታይ እያ? ነቶም ጀጋኑ እኮ እዚኣ የለውን እኮ ኣይሰምዕዎ ኣይርእይዎ። ነቶም ቤተሰቦም ከተሐጉስ ትኽእል ዶ? ትገልጽዋ ነይርኩም ዓንተወይ። ወዲ ጀርማኖ ናቲ እዋይ ሰባት እባ ኣለውን እዮም። እዋይ ሰብ እባ ዝትወኒ ኣለኒ። ኣቦይ እባ ስቕ ኢሉ ኣይጠፍአን ንኽብል ብጣዕሚ እያ ትሕግዞ። ዓባይ፣ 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 ዓባይ ኣብ ህይወቱ ከምዚኣ ትዓቢ ነገር የላን። ስለዚ እታ ዝገበርኩማ ንስኹም ነቲ ወድቲ ዓቢ፣ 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 ዓቢ ነገር ደገፍ ኢኹም ጌርኩምሉ። ስለዚ ኣገዳሲ እዩ እሞ ከምኦም ዝኣመሰሉ ብዙሓት ከኣ ስለ ዘለውና ንኹሎም ብሓደ እዋንን ብሓደ ረፍድን ከተባጽሕሎም ስለ ዘይትኽእሉ ዓመት ከምኡ ቅጽሎ ኣነ ኣገዳሲ ምበልኩ። እቲ ዝዓበየ ግን፣ እቲ ዝዓበየ መልክዑ፣ እቲ ዝዓበየ ግርምኡ፣ እቲ ዝዓበየ ዕላምኡ ግን እንታይ እዩ ምበልኩ ኣነ? ጀጋኑ እንተ ደኣ ኣፍልጦ ክትህቦም ዘይክኢልካ፣ እዛ ሃገርና ኤሪትራ ካልእ ጀጋኑ ከተፍሪ ኣይትኽእልን እያ። ስለዚ እቲ ዕላማ ካልኦት ጀጋኑ ንኽፈርዩ ንምትብባዕ እምበር፣ ነዞም ዝሃብናዮም ጀጋኑ ንምትብባዕ ኣይኮነን። ንሶም ሓሊፎም እዮም። ንሶም ካባና ምንም ነገር ከይደለዩ፣ እታ ዝፈትውዋ ህይወቶም ንዓና ክብሉ ሰዊኦምልና ከይዶም እዮም። ሕጂ እታ ዝዓበየት ግን ነዚኦም ኣፍልጦ ክንህብ እንተ ደኣ ጀሚርና፣ እታ ኤሪትራና ካልኦት ዓበይቲ ጀጋኑ ብቐጻሊ ትውልድሲ፣ ትውልዲ ብትውልዲ ጀጋኑ እንዳፍረየት ንኽትከይድ ግን ተተባብዕ ስለ ዝኾነት፣ ኩሉ ከምዚኣ ሕዝዋ። ሕጂ ሓደ ካብቲ ሕድሪ ጀጋኑ ስለ ዝኾንኩም፣ ሕድሪ ጀጋኑ እንታይ እዩ እንተ ደኣ ኢልኩም፣ ከማና ጀጋኑ ንኽፍረዩ ሓግዝዎም። ከምኦም ጀጋኑ ንኽትፍረ እኳ ኢኹም እዛ መስኮት ከፊትኩማ። ከምኦም ጀጋኑ በታን ኣብ ኤርትራ ብዙሓት ክፍረዩ እኳ ኢኹም እዛ ናይ መተባብዒ ሂብኩም። ኣነ ብኸምዚ እየ ዝሪኣ እሞ፣ እቲ ዝዓበየ ንብድሕሪ ሕጂ ዝመጽእ እዩ። ንብድሕሪ ሕጂ ዝመጽእ ከኣ ስለ ዝኾነ፣ ኣገዳስነት ስለ ዘለዎ፣ ብዙሓት ጀጋኑ ክህልዉና ከኣ ስለ ንደሊ፣ በብእዋኑ ኣፍልጦ ምሃብ ኣገዳስነት ኣለዎ እሞ፣ ኣይትደርብይዋ፣ ሓደራኹም፣ ንዓኹም ኢና ንጥምት፣ ካባኹም ንላዕሊ ዝምጥና ነዛ ጉዳይ እዚኣ ከኣ የለን። ኩሎም እቶም ዝሃብኩሞም ምስጋናሲ፣ ንሕና ከም ደለይቲ ፍትሒ፣ ነቲ ደንበ ደለይቲ ፍትሒ ኣብ ምሕያል እዚ ዝገበርኩሞ ዓቢ ታራ ኣለዎ፣ ዓቢ ታራ ኣለዎ። ብሉጽ ስራሕ ኢኹም ሰሪሕኩም። ስለዚ ከመጉሰኩም ይደሊ። ብፍላይ ከኣኒ ሕድሪ ጀጋኑና ከኣኒ ነታ ናይ መጽናዕቲ ጉጅለ፣ ነቶም ናይ ምሁራት ኮይንና ንሰርሕ ዘለና ከኣኒ ፍልይቲ፣ ፍልይቲ፣ ፍልይ ዝበለት ሽልማት ሂብኩምና፣ ከተተባብዑና ደሊኹም ኢኹም። እንታይ ንብል ንሕና? እንታይ ይረኣየኒ ኣነ? ነዞም ዘለና ክትህቡና ደሊኹም ኣይኮንኩምን፣ ከምቲ ዓንተወይ ዝበልኩዋ። እዚኣ ንዓና ንእሽተይ ነገር እያ። ንእሽተይ ነገር ማለት እንታይ ማለት እየ? መብዛሕትኦም ዓበይቲ ሰባት እዮም፣ ምሁራት እዮም፣ መነባብሮኦም ጽቡቕ እዩ፣ ገለመለ። ኣፍልጦ ካብ ሕድሪ ጀጋኑና ረኺቦም ኣይረኺቦም ኣይኮነን ዘገድሶም። ግን ካልኦት ምሁራት፣ ተራ ናይ ካልኦት ምሁራት ኣብ ደንበ ተቃውሞ መታን ክሕይል ደሊኹም ዝገበርኩማ እያ ትመስለኒ እሞ፣ ዓቢ፣ ዓቢ ስራሕ ኢኹም ሰሪሕኩም። እቲ በኺሩ ዝነበረ ዓቢ ሃጓፍ ናይ ምሁራት ታራ ኣብ ደንበ ተቃውሞ ከተተባብዕዎ ስለ ዝፈተንኩ፣ በዚ ኣጋጣሚ እዚ ከኣኒ ፍሉይ ምስጋናይ ከቕርበልኩም ይደሊ። የቐንየለይ። እዚኣ እያ ነይራ እታ ርእይቶይ። ቴንክ ዩ ሳንጋል ክቡር ሓው፣ ጽቡቅ ጌርካ ገሊጽካ። ናይ ብሓቂ ስዕ ነይራታ ርእይቶታ። ነቶም ምሁራትና ኣስታት 100 ዝኾኑ ንዓኣቶም ንምውጋስ ኢልና ዝገበርናዮ ኢና። እዚ ከዓኒ ብፍላይ ናይ ካብ ምምሕዳርን ካብ ኣድሚናትን እዩ፣ ካብታ ጉጅለ ውፅእ ኢልና ኢና ጌርናያ። ስለዚ የቐንየልና። ቴንክ ዩ፣ ጽቡቅ መግለጺ። ሕራይ ስታን ተእቱ። መርሓባ ቢዋይስ ሓወይሩም ናባኻ እንዳደኸምና ኢና ሕጂ። ድኻም ገለ መለ እንዳመጸት እያ እሞ ንክንገድፈኩም። መርሓባ መስከረም። ሶሪ ደኺምክ ምኻድኪ ክስታይ ይኸውን እዩ፣ ደሓን እዩ። ኖ ጸገም የለን። ቢዋይስ ኣሎ፣ ቢዋይስ ኣሎ። ኦኬ ኦኬ ኦኬ። ንኣነስ ብክልቲኡ ወገን እብለካ ሲ ወላ ሓንቲ ዝሽለም ድሕር ኣሎ ኮይኑ ይሸልሞ። እቲ ዘሎ ከዓኒ he has no problem። እንታይ እዩ I don't see ብዙሕ ክስታይ ትገብረሉ ጉዳይ ኣይኮነን። ኣብ ናይ 5 ሚልዮን ፖፑሌሽን ዘለዎ ሃገር ሲ it really doesn't matter እየ ክብል ደልየ። መን እዩ ቅድመይ ዝነበረ ድዩ ዋላ ቅድሚኡ ዝነበረ I have no idea። ግን ከምዚ ናይ ሃሊውድ ወይ ናይ ካልእ ዘለካ ኣዋርድ ገይሩ ከቕርቦ ፈቲኑ፣ which is fine። ወላ ሓንቲ እንታይ እዩ ሰብሲ ኣብ ዘይከውን ነገራት እዩ ዝካታዕ ኮይኑ ዘሎ ስምዓኒ። ስለዚ ገሊኡ ማሕበር ነዚኦም ሽልማት ክንህቦም ኣለና ተይሉ ጸገም ክህልወካ የብሉን። ናትካ ማሕበር ጌርካ ከዓ ንኻልእ ትሽልም። Simple as that። ብዙሕ ክስታይ ኣብቲ ሃገር መጺኻ ሲ መን እዩ ጅግና እንታይ ገይሩ ገለ ሲ everybody knows it ክብል እየ ደፂሩ ማለት እዩ። ግን ማሕበር ሓደ ወይ ከዓ ማሕበር ክልተ ነናቶም ጀጋኑ ሒዞም ወይ ከዓ ሪኮግናይዝ ዝገበርዎም ሰባት ኣብ ሙሉእ ሃገር ሲ ቅቡላት ማለት ክኸውን ኣይክእልን እዩ። ሕጂ እንታይ ኢኻ ክትገብር ዘግባእካ ግን ኦኬ ናትኩም ከምዚ ጌርኩም ኣለኹም፣ እቲ ካልእ ከዓኒ ናቱ ዘድንቆም ትገብር። ዳሕራይ ኣብ ሓደ ሓበራዊ ዝኾነ ነገራት ትመፅእ። Not that እቲ 5 ሚልዮን ህዝቢ ዘለዎ የቕበለካ ወይ ከዓ ኣይቅበለካን ወይ ከዓ ፕራዮሪቲ ገይሩ ዝወስዶ ኣይኮነን። ብኸምኡ ክንርድኦ ይግባኣና ማለት እዩ። ተዘይኮይኑ እንታይ እዩ ኣነ ክሪኦ ከለኹ ክስታይ እዩ በቃ ምንም ትርጉም ክህልዎ ክእል እንዲ፣ ግን ኣብ ዘለናይ እዋን ሲ ትርጉም ዘይህልዎ ነገር እዩ ኮይኑ እዩ ዝርዳእኒ። But ስጋዕ ክንዱ ዘካትዕን ክስታይ ዘገብርን ከመን የብሉን እየ ክብል ደልየ ብሓፂሩ። እምበር ሪኮግኒሽን ዝደሊ ሰብ ብስርሑ እዩ ሪኮግናይዝ ዝገብሮ እቲ ህዝቢ። ህዝቢ በቃ ሪኮግናይዝ ዝገብሮ በቃ በቲ ዝሰርሖ በቲ ቅቡል ኢሉ እንድሕር ክስታይ ገይርዎ ሽልማት ኣይኮነ ገለ ዘይኮነ ሲ እቲ ህዝቢ በቃ እዚ ክመርሓና ዝኽእል ወይ ከዓ እዚ ሽም ዘለዎ ኢሉ የቐምጦ ማለት እዩ። Across the board። ሕጂ እቲ ዘሕዝነካ እንታይ እዩ? ነቲ ሽልማት ዝሃበ ነቲ ክውንነት ንኸቐምጥ ይካታዕ ማለት እዩ። እቲ ንዕኡ ዝቃወም ከዓኒ ይካታዕ over nothing ብእውነት። ስለዚ ብዙሕ ክስታይ ክህበሉ የብሉን እቲ ሰብ። ንኽስቶ ጅግና ገይረ ርእየ ኣለኹ ሸሊመ ኣለኹ ተይልካ ኦኬ ጽቡቕ መርሓባ ጽቡቕ ግርም ትገድፎ እንታይ ገድሽካ? ናትካ ማሕበር ጌርካ ከዓኒ ትኸይድ እንድሕር ማሕበር ኣለካ ማለት እዩ። ናይ ፖለቲካዊ ማሕበር ወይ ከዓ ናይ ምንቅስቃስ ተለካ ብኸምኡ ትኸይድ። ናብ ከምኡ ክስታይ ዘብል የለን እየ ክብል ደልየ ብሓፂሩ። ካልእ ጉዳይ ኣሎ ነዚ ሃገር እዚ ዘንቀጥቅጣ ጉዳይ ኣሎ። ናይ ልኡላውነት ክስታያት ኣሎ፣ ናይ ፋሕ ምባል ሽግር ኣሎ፣ ናይ ህዝቢ ዘይምስማዕ እቲ ዝዓበየ ጉዳይ ስለ ዘሎ እዚ ፕራዮሪቲ ናይቲ ህዝቢ ወይ ከዓ ፕራዮሪቲ ናይቲ ናህና ናይ ክስታያት ኣይኮነን። እቲ ፕራዮሪቲ ዘድልዮ ካሊእ ጉዳይ እዩ፣ ብናተይ ኣተሓሳስባ ማለት እዩ። ኖ እዚ ፕራዮሪቲ እዩ፣ ብኸምዚ ኢና ክንከይድ ተልኩም ከዓ ዋላ ሓንቲ ፀገም የብሉን። እቲ ፕራዮሪቲ ግን ሜቢ ናይ ሳልስቲ ናይ ሰሙን ሰብ ክካታዓሉ ክእል፣ ተመሊሱ ግን ኣብቲ ናይ ሃገራዊ ዝኾነ ፕራዮሪቲ ዝኸይድ። እቲ ሽግር ዘሎ ግን እንታይ እዩ? ናብ ከምዚ ፕራዮሪቲ ኢሉ ዝቐመጦ ስነ ሓሳብ እሱ እዩ ዘሕዝነካ ደኣ እምበር ኮይኑ ምሽ ኮይኑ so what? It really doesn't matter። ሰብ ብኸምኡ ክጥምቶ ይግብኦ እየ ዝብል ዘለኹ ብሓፂሩ። ስለዚ የቐንየለይ ነቶም ካልኦት ከዓ ንክንሰምዕ። ናቶም ትንታነ ከዓ ክንርኢ ናይ ኩሉ ንሰማዕ ኣለና ዲና፣ ግን ፕራዮሪቲ ይኮነን እዚ ጉዳይ እዚ። ብዙሕ ፕራዮሪቲ ክስታይ ዝገብሮ ነገር ኣይኮነን፣ ዘካትዕ እውን ኣይኮነን። የቐንየለይ። ኦቶ፣ ኬፍ ኦቶ፣ ኣየናይ እቲ ፕራዮሪቲ ይኮነን ትብሎ ዘለኻ ኦቶ? ፕራዮሪቲ ደኣ እሞ እዚ ሕጂ ዘካትዖ ዘሎ ሰብ። እንታይ ኣየናይ ማለት? በቃ እንደ ኣነ ሕጂ ስለ ዝኣተኹ ሕጂ ኣቲኻ ምሽ ሕጂ ኣዋርድ ተዋሂቦም። ኣነ ሕጂ ቅድሚ 45 ደቂቃ ኣቢለ እየ መፅየ፣ ኣይተዛረብኩን። ሕጂ እየ ዝዛረብ ዘለኹ። ግን ካብቲ ክትዕ ዝነበረ እቲ ፕሮ ናይቲ ኣዋርድ ዝተዋህበ ክገልፅ ከሎ እቲ ንዑ ዝቃወም ዘሎ ከዓኒ ከምዚ ዓብዪ ነገር ገይሩ ሲ ክስታይ ይካታዕ ማለት እዩ። ኣጃኻኒ? ኦኬ። ሶ ፕራዮሪቲ ናህና ሲ ዘለካ ምስለካ ስደት፣ ድኽነት፣ ውርደት ገለ ስለ ዘለና ኣብዚ ዘለና ሃገር እዚ ስርዓት እዚ፣ እዚ ኣዋርድ ምሃብ ሲ ፕራዮሪቲ ይኮነን እየ ዝብል ዘለኹ። It's not። ገሊኡ ማሕበር በቃ እዚኦም ሪኮግናይዝ ገይሮም ኣለኹ፣ ስለዚ እዚኦም ጀጋኑ ናተይ እዮም ወይ ከዓኒ እዚኦም እዮም ከምዚ ተገይሩ ናቱ ጉዳይ ወላ ሓንቲ ፀገም የብሉ። እቲ ካልእ ማሕበር ዘይብሉ ወይ ከዓ ማሕበር ክገብር እየ ዝብል ዘሎ ከዓኒ ናቱ ጀጋኑ ኢሉ ሪኮግናይዝ ግበሮ፣ ሰርቲፊኬት ምሃብ እኮ እዩ። ግን እስኻ ከምኡ ኦቶሲ ኣሎ እንዲ ኩሉ ግዜ ንዛረበሉ ኣሎ እንዲ ግዜያዊ ኩሉ ግዜ ብዛዕባ ጉዳይ ኤርትራስ ኩሉ ግዜ ኢና ንዛረብ፣ ከም ፕራዮሪቲ ወሲድና ማለት እዩ። ሕራይ እዚ ናይ ግዜ ናጽነት ስለ ዝኾነ ሲ እዞም ናይ ኣሕዋትናን ኣሓትናን ደሞም ኣዕጽምቶም ዝኸፈሉ ነዛ ሃገር ሲ ንሕና ኸ ከም ሲ ነዞም ሰብ እዚኣቶም ሪኮግናይዝ ክንገብሮም፣ እቲ ዝከኣለና ዓቕሚ ከነወፊ ኢሎም ሰብ ግዜኦም ቀቲሎም ካብ ስርሖም እስታይ ኣቢሎም ተሰናኺሎም ነዚ ኣብ ዝገበርዎ ከመይ ትርእዮ እስኻ ኣባ ኦቶ? ፕራዮሪቲን ደይ ፕራዮሪቲን ዘይኮነ ሲ እቲ ዝገበርዎ ተዋፅኦ እቲ ሰብ እስታይ ኣቢሉ ተዋፅኦ ከመይ ትርእዮ እስኻ? ዋላ ሓንቲ መብዛሕትኡ ኣብዚ ናህና ሕብረተሰብ ዘለካ ተጋዲሉ ፅዒሩ ስታይ ስለ ዝኾነ ደሞዝ ከይተኸፍሎ ስቕ ኢሉ እዩ ዝመፅእ። ሕጂ ንምሳሌ እስኻ ሕልናኻ ገዲድካ እዩ ዝመፅእ ዘሎ እምበር ንጅግንነት ወይ ከዓ ሪኮግኒሽን ደሊኻ ኣይኮንካ ትመፅእ ዘለኻ። ኣብዚ ቀፃሊ ክስታይ ትገብር ዘለኻ እንታይ ደኣሉ you do whatever it takes ነቲ ዘሎ ነገራት ንክትልውጥ ማለት እዩ። ከምዚ ኩሉ ዝቃለስ ዘሎ ከዓኒ ልዕሊ ሓደ ነጥቢ ገለ ዝኾኑ ሚልዮን ተዋሳእቲ ኣለዉ ነዚ ጉዳይ እዚ። ረዲኻኒ? So I don't see it ኣብቲ ክስታይ ዘለካ ያ ሰብ ሕማቕን ፅቡቕን ኣሎ ኣብዚ ሃገር እዚኣ ዝኸይድ ነቲ ፅቡቕ ደልዩ እዩ ለውጢ ከምፅእ እንተ ብንእሽተይ እንተ ብዓቢ ይቃለስ ኣሎ ማለት እዩ። So normally ግን እንታይ ዘለካ መስለካ I don't have to recognize እዞም ህቦ ብኣይ ወገን እየ ዝብለካ ኩሉ ሰብ ሕማቕ ከም ዘሎ ርእዩ ዝቃለስ ኣሎ ማለት እዩ። እቶም ውሑዳት ጥራይ እዮም ነዚ ሕማቕ ከም ዘለዎ ኮፍ ከብሉ ዝደልዩ ዘለዉ ማለት እዩ። ረዲኻኒ? ኖርማሊ ግን ኩሉ ሰብ ኣለካ ኣሎ ኩሉ ሰብ ዓቕሙ ይቃለስ እዩ። ሕጂ I don't think ኣብቲ ኣዋርድ ተገበረ ገሊኡ ሰብ ክስቶ ክስቶ ኣዋርድ ገይረ ኣለኹ ኢሉ ኦኬ መሲልካ ጌርካ ኣለኻ ክብሎ ንዓይ ናተይ መሰል እዩ፣ ናቱ ከዓ መሰል እዩ። ኣዋርድ ክህብ ይጋለ። ግን ጽቡቕ ኢልካ ዶ እሳ ጽቡቕ እዩ? ሹር ሪኮግኒሽን ምግባር። ሪኮግኒሽን ሂቡ ናቱ ጉዳይ ተዲኻኒ ኣይቃወሞን እየ። ፕራዮሪቲ ግን ኣይኮነን እየ ዝብል ዘለኹ። ፕራዮሪቲ እንታይ ዘለካ ምስለካ ኣብዚ እዋን እቲ ፕራዮሪቲ ዘለካ ስርዓት እዚ ብዙሕ ነገራት ስለ ዝገብር ዘሎ ኣብዚ እዋን እዚ ፕራዮሪቲ እሞ ኦቶ ካብኡ ንምዝራብ ዶ ሰብ ውዒላ እያ ፕራዮሪቲ እቲ ትብሎ ዘለኻስ ካብኡ ሰብ ምዝራብ ስው ማለት 24 ኣወርስ ንዛረበሉ ኢና። እቲ ትብሎ ዘለኻ እቲ ፕራዮሪቲ ትብሎ ዘለኻ ብዛዕባ ዘሎ ስርዓት ኣብ ሃገረ ኤርትራ ምሽ? እዎ ሕጂ እንታይ ክብለካ ደልየ መስለካ? ሓደ ንምሳሌ እንታይ ክብለካ ደልየ ኣውቶሪቲ ፊገር ኣሎ። ንምሳሌ ኣውቶሪቲ ፊገር ክትብል ከለካ ገሊኡ ሰብ ብመንግስቲ ዝሪኦ ኣሎ። ንምሳሌ ናይ ኖበል ፕራይዝ ኣዋርድ ዝህብ እንታይ መስለካ? ኣውቶሪቲ ዝኾነ ፊገር እዩ። ኣንደርስታንድ? ሰምዓኒ ኣለኻ? ሕጂ ንምሳሌ ብዙሓት ተቓለስቲ ሽልማት ክህቦም ዝደሊ ሰባት ኣለዉ። ኣነ ክዓቢ ከለኹ ብጣዕሚ ዘድንቖም ዘለኹ ግን ኣውቶሪቲ ፊገር ወይ ከዓኒ ሌጂቲመሲ ዘለኒ ሰብ ኣይኮነን። ሰብሲ ኣዋርድ ሰታንቲ ኦቶ ሂቦም ሲ ዋላ ክህብ እናደለኹ እቲ ናተይ ሌጂቲመሲ ግን ስጋዕ ክንድኡ ዝኸይድ ኣይኮነን እየ ክብለካ ደልየ። ሶ እቲ ሌጂቲመሲ ከተምፅኦ ክትክእል ኣለካ ኣብቲ ኣዋርድ ንክትህብ ኩሉ እዚ 5 ሚልዮን ናህና ፖፑሌሽን ሪኮግናይዝ ክገብሮ ማለት እዩ። You understand? ስለዚ በቃ ሰብ መሲልዎ ኣዋርድ ገይሩ፣ so what? ኣብኡ ክትዕ ክመፅእ የብሉን እየ ዝብል ዘለኹ። ድሕር ማሕበር ኣለካ ከዓኒ ትኸይድ። እቲ ሕቶ ምንታይ ዝመፅእ መስለካ? ሌጂቲሜሲ ዝመፅእ። ሕጂ ኦኬ ኦቶ፣ ሕጂ እዚ ተገበረ ሰናይ ግባር እዩ። ትሰማማዕ ዶ? ያ ሹር፣ ፎር ዋት ግን? ኦኬ፣ ንዓይሲ ክሓተካ ዶ? እንታይ ፎር ዋት? What do you mean for what? For what? ሰርቲፊኬት ካብ በዓል ዋላ ኣብ ሃገር ምእንቲ ሃገር ተሰዊእኻ እታ መንግስቲ ትህቦም ነበረ። ንዞም ንሓና ዘይ ሰርቲፊኬት እሞ እንታይ ግዲ ይባት? እታ 500 ናቕፋ ድዩ ዋላ 1000 ድያ ዶ ካብኡ ንላዕሊ ሂባ ስታይ ተብሎም፣ ሓቀይ ዶ? ግን መብዛሕትኦም ዘይተዘከሩ ጀጋኑ ብዙሓት ኣለዉ። ካብ ዝህብዎም ስ ዘሕቕቕዎም ይበዝሕ። ኤኒወይ፣ እንታይ ኣሎ መስለካ፣ ኣደኖ ኦቶ፣ ኣብቲ ኣጠፊኤ፣ ኣብቲ ኤግዛክትሊ ሲ ከምዚ እዚ ሲ እንታይ ኣሎ፣ በቲ ሓደ ትምጉሶ ኣለኻ፣ በቲ ሓደ ድማ ከምዚ ተቃልድ ኣለኻ ኮይኑ ተሰሚዑኒ ኦቶ፣ ብጌጋ ተደይተረዲኤካ። ኦኬ? እዚ ዝግበር ዘሎ ጽቡቕ ተግባር፣ እዚ ዝግበር ዘሎ ጽቡቕ ተግባር ይቐጽልዎ። ኣብ ዝመጽእ ዘሎ ዓመቱ ድማ ክንተሓባበር ምሳኹም ኢልካ ሓንቲ ጎና፣ ሓንቲ ነገር እያ። ነዚ ፕራዮሪቲ ኮነን ትብሎ ድኹን ድሕሪ ትኾንካ ነቲ ነገር ሲ ከምዚ ስታይ ተብሎ ዘለኻ ኮይኑ ንዓይ ይስምዓኒ ኣሎ። ከምዚ ተቃልሎ ዘለኻ። ካልእ እቲ ፕራዮሪቲ ትብሎ ዘለኻ 24 ኣወርስ እኳ ንዛረበሉ እና ኢለ እኮ ጠቒሰልካ እየ። I don't see more than that, unless ሓንቲ ተሪፋ እና ዘላ ብረት ሒዝካ ምኻድ ምቅላስ በረኻ ምውፃእ እያ ዘላ። ክእለ እንድሕር ተረኺቡ ዓቕሚ እንድሕር ልዩ ማለት እያ። ሰጣቶ። ኤኒወይ፣ እስኻ ሞ ሓሳብካ ወዲ ማይ በል ኣሎ፣ ዕባይ ማይ ተመናይ ኣሎ። ኣነ ዝገበረ፣ እዚ ተገርዎ፣ እዚ ዝግበር ዘሎ ናይ ብሓቂ ዝሕጉስ እዩ፣ ዘኹርዕ እዩ። ኣነ ናይ ብሓቂ እንኳዕ ናትና ኮነ እየ ዝብል። ሰብ ብዓቕሙ ነኳዕ ብዓቕማ ዝቑብ ከዓ ዓቕሙ እዩ ዝህብ። ብዓቕሙ እዞም ሰብ እዚኣቶም ንኩሎም ተገይሩሎም ኣይኮኑ። ሆፕፉሊ ነቶም ሎሚ ካብቲ ህዝቢ ተዋፅአ ነቶም በፂሕዎም ዘሎ በፂሕዎም ኣብ ዝመፅእ ዘሎ ድማ ነቶም እንድሕር ዕድመን ጥዕናን ሂብና ድማ ንዓመታ ተፀኒሕና ድማ ከምኡ ነቶም ተረፉ ከዓ ነብሎ። ኣዝዩ ሎም ከዓ እቲ ዘሎ ስርዓት ኣብ ሃገር ኤርትራ ተደይ ዘኪርዎም ተደይ ኣቢልዎም ንሕና ድማ ዓቕምና ንገብር ማለት ናባኻ ሕጂ ድሕሪኡ ታሕቲ እንከይና ኦቶ ሚኒት ኣላትካ ሓሳብካ ስታይ ኣብሎ ሽዑ ናብ ሪጋ ክንከይድ ናባኻ። ወዲኻለይ እኮ ቢዋይ። እሞ ኸላስ፣ go on, go on, go on, go on. No, no, ክርዳእካ ዋላ ክንሕዘካ እኮ ኢና ደሊና ኦቶ። I know፣ ኣብቲ ደቃይቕ እየ ዝዛረብ ዘለኹ እምበር ኣብቲ ሕቶን ክስታይን ዘለካ ዋላ ሓንቲ መብለይን እየ ክብለካ ደልየ። ኖርማሊ እዚ ስርዓት እዚ ናይ ኮሎኔል ወይ ከዓ ፅሩራ ክህብ ከሎ ኣብቲ እዋን እቲ ሲ፣ እዚ ገድሊ መፂኡ ዝኣተወ ኮሎኔል እውን ክውሕዶ ዘይኮነስ ብሪጌደር ጀነራል ምኾነ ነይሩ። እዚ ኩሉ ካብ ገድሊ ዝመፀ ማለት እዩ፣ እንተ ብጅግንነት እንተ ብሲኒዮሪቲ ማለት እዩ። ሕጂ እንታይ ኣበይ ዝመፅእ ዘለካ? ዌል፣ ናይዚ ሕጂ ዝተገበረ ኣብዚ ናይ ፓልቶክ ዝተገበረ ናይ ሽልማት ኣዋርድ ምሃብ ዘይኮነሲ ብሓፈሽኡ ሓደ ሌጂቲመሲ ወይ ከዓኒ ተቐባልነት ክህልዎ ባእታ ክህልወካ ኣለዎ። You understand? ሕጂ እቲ ባእታቲ እንታይ እዩ? ሕጂ እቲ ባእታቲ ክበካ ከሎ እንታይ እዩ? ወካሊ ህዝቢ ወይ ከዓኒ ህዝቢ ሲ እዚ ሌጂቲሜሲ ዘለዎ እዩ ኢሉ ከቐምጦ ከሎ ማለት እዩ። ነዚ ስሒቱ ዝኸይድ እንድሕር ኮይኑ ሽልማት ዝህብ ተኮይኑ፣ well, maybe እቲ ናይ ሌጂቲሜቲ ሕቶ ኣፀቢቑ ዘይተረድኦ ሰብ ክኸውን ኣለዎ ማለት እዩ። እንታይ ደኣሉ ታክቲክ ዝኾነ ነገራት እዩ ክቕፅል ዝደሊ እምበር ኣብቲ ንጥረ ነገር መፂኡ ሲ I don't think ግራስፕ ዘሎ ይመስለኒ። ሕጂ ነቲ ካልእ ንዑ ዝቃወሞ ዘሎ እንታይ እየ ዝብሎ ዘለኹ፣ you know what, just, you know, ግደፍዎ፣ ፕራዮሪቲ ኣይኮነን። እዚ ፕራዮሪቲ ስለ ዘይኮነ ብዙሕ ግዜኻ ኣይተጥፍእ። እንድሕር ኣዋርድ ክህብ እየ ደልየ ተልካ ናትካ ማሕበር ጌርካ ከዓኒ ነቲ ኣዋርድ ክትህቦ ትደሊ ሰብ ሃብ እየ ዝብሎ ዘለኹ ብሓፂሩ። ምክንያቱ ኢኩሊብሪየም ከምፅእ ኢሉ እዩ ዝካታዕ ዘሎ ኮይኑ ዝስምዓኒ። እሞ ከዓ ኣብለካሲ እቲ ፕራዮሪቲ ሌቨል ሲ ኣብ ዝተሓተ ደረጃ እንዳሃለዎ ከሎስ ሎሚ ብዚ እዋን እዚ ብለካሲ I don't see it that way እየ ክብል ደልየ። ስለዚ ናህና ህዝቢ ፕራዮሪቲ ዘሎ ብዚ እዋን እዚ እንታይ ተልካ ስርዓት እዚ ከመይ ገይሩ ኣልጊሱ ዴሞክራሲያዊ ፍትሓዊ ዝኾነ ዝነብረሉ መንገዲ እዩ ዝርኢ ዘሎ። As simple as that። እንድሕር ከምኡ ኣዋርድ ክህብ እየ ዝብል ምንቅስቃስ ተሎ ይሃብ፣ ወላ ሓንቲ። ኣዲስ ኣበባ ከይደ ክነፅፍ ከብል እየ ዝበለ እኮ እዚ ክንደይ ዓመት ናቱ ገይሩ ከይዱ። ስለዚ ሲ ሰብ ብዙሕ ግዜ ከጥፍእ የብሉን ኣብቲ ለስ ፕራዮሪቲ ዝኾነ ነገራት ዘካትዕ እውን የብሉን። ኦነስትሊ ጃስት ሓሳብካ ትህብ ንእሽተይ ኣብቲ ንጥረ ነገር ማለት እዩ፣ ሳብስታንስ ማለት እዩ። ተዘይ ኮይኑ ክቕፅል እየ ተይሉ ይቕፅል። ብኸምኡ ክቕፅል እየ፣ ኣዋርድ ክህብ እየ፣ ዓመት ዓመት ንዝኾነ ክስታይ እንዳግበርኩ ክኸይድ እየ ተይሉ ይሃብ። እቲ ዝቃወም ዘሎ ከዓ ይቃወም። እቲ ዝብሎ ዘለኹ ግን it is over nothing፣ በቃ ኣብ ዘይኮነ ነገር እዩ ክስታይ ዝገብር ዘሎ፣ ዝሃልኽ ዘሎ ማለት እዩ። ቤዚካሊ እቲ ከህልኸካ ዝግባኣካ ነገር ካልእ እንዳሃለወሲ ኣብዚ ከምዚ ሰብሲ ግዚኡ ከጥፍእ የብሉን። ከጥፍእ እየ ተይሉ ከዓ ምርጭ እዩ። ብእውነት እቲ ዝጎዳ ግን እንታይ ይመስለካ? ነቲ ግዜያዊ ዝኾነ ዛዕባ፣ ግዜያዊ ዝኾነ ክትዕ ንዕኡ ገዲፉ ኣብ ዘይ ዝኾነ ነገራት እዩ ግዜ ዘጥፍእ ዘሎ። As simple as that። የቐንየለይ። ማይክ ፍሪ ሰክት ትብለኒ ኣሎ እዚ ወዲ፣ ክንስክት ኢና ማለት እዩ። የቐንየለይ። ኦኬ። ማይ በላ ኣለኻ ዶ? ማይ በላ፣ ማይ በላ ኣለኻ ዶ? መርሓባ፣ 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 ማይ በላ። ዌልካም፣ ዌልካም። ከመይ ደሓን ዶ? ከመይ ደሓን ዶ? ኩሉ ሰላም፣ ሰላም፣ ታንክስ ቱ ጋድ። ግርም፣ ግርም። ኣይ፣ ደሓን እዩ። እንታይ ድዮ መስለኩም? እንታይ ዝብል? ናይ ኣድጊ ዘይከበዶስ ንጠይቀ ከበዶ? ፕራዮሪቲ ኢልና ንሕና ጌርናዮ። ንዓኻ ፕራዮሪቲ ኮነን፣ that's fine። I mean፣ ደሓን እሱ ዘካትዕ እውን ኣይኮነን። ግን መእተዊ ሓደ ሓደ ግዜ ጽቡቕ ክዛረብ ጸኒሕካስ ሓደ ሓደ ግዜ ከዓ ተበላሽዎ እሞ፣ ግን ሓደ ነገር ግልጺ ክገብረልካ ከዓ፣ ኣብቲ ዓንተወይ ዝሃብናዮ ኤክስፕላኔሽን እኳ ተደጋጋሚ ከይከውን፣ ትሰምዕዎ ኣለኹም እንዲኹም፣ ብመደብ እንዲ ዝመጽእ ዘሎ። እዚ ግን ደሓን ወላ ሓንቲ ንእሽተይ ነገር ተዛረብኩ ከም ሰብ ክንጋገ ስለ ንኽእል፣ ብሃገር ደረጃ ዶ ከምዚ ዓይነት ዲፓርትመንት ዶ ከምዚኣ ክትህብ ዝግብኦ ዶ፣ ብዙሕ ነገር ይዝረብ ኣሎ። ኣነ እንታይ ክብለካ ዝደሊ ክቡር ሓው፣ it's okay። ፕራዮሪቲ፣ ካልእ ፕራዮሪቲ ኣሎ። ጎኒ ጎኑ ከዓ ግዜ ኣለና፣ ዓቕሚ ኣለና፣ ክንምክት ኢና፣ ክንሰርሕ ኢና እንተበልናስ ጽቡቕ ነገር ስለ ዝኾነስ፣ እንታይ ሕጂ ንስኻ ናትካ ርእይቶ ነቶም ካልኦት ሰብካ እዚ ፕራዮሪቲ ኣይኮነን ክትብሎም ትኽእል። That's fine, that's your business። ግን we have the time, we have the resources። ምስቲ ጎኒ ጎኒ ሓቅኻ ዓዲ ምውሓስ ዝግበር ዘሎ ቃልሲ ጎኒ ጎኑ ኣብዛ በዓል ነፃነት እዚኣ ከምዚ ክንገብር ኢና እንተበልና እንድሕር ክእለት ሃሊና ሲ I don't see what the problem is unless ብኻልእ ኤክስፕላኔሽን ጌርካ ካልእ ከተረድእ እንተዘይ ኮይኑ እቲ መደብካ፣ it's okay። ዝሓተተካ ሰብ እውን የለን ንዓኻ። ስለዚ ናህና ቢዝነስ እዩ፣ ናህና ጉዳይ እዩ። እንታይ ክስታይ ኣለና፣ መን ክልክለና፣ ወይ ከዓ ንገብሮ ዘለና ስራሕና ድዩ ስራሕ መንግስቲ ድዩ፣ እዚ ኣብ ከምኡታት ክኣቱ ይደልን እየ። ምክንያቱ ንድሕሪት ከይንምለስ ተመሊስና፣ ግን ነቲ ጽቡቕ እዩ እንድሕር ኢልካዮ ጽቡቕ እዩ፣ ግን ፕራዮሪቲ ኮነን፣ ፕራዮሪቲ ኮነን እቶም ዝሰርሕዎ እዮም ዝውስንዎ፣ ንስኻ ኣይኮንካን። ስለዚ ንምንታይ ትሰርሕዎ ክትብል ተኾንካ ኣነጺርካ ሕቶኻ ወይ ተቃውሞኻ ኣስምዕ። እንተዘይኮነ ግን ከምዚ ክስታይ ጌርካ እያ፣ ከምዚ ብውሽጥኻ ገለ ነገር ደስ ዘይብል ከም ዘሎ ይፍለጥ ኣሎ ካብቲ ቃላትካ ክወፅእ ከሎ። ተረጊጽካ ከዓ ብምሉእ ንምሉእ ከዓ እዝን እዝን ኢልካ ከዓ ነቲ መልሲ ትህበ ኣለካ። ናተይ ትዕዝብቲ እዚኣ እያ፣ ኣይትሓዘለይ እምበር። ስለዚ እቲ ብውሽጥኻ ድርብሸካ ዘሎ ነገር clearly you can see ካብቲ the way how you're wording እንታይ ዝበሃልካ። ሕጂ ግን እታ መልሲ እንታይ እያ ክቡር ሓው? ተኽኢልካ ሞራል ምሃብ ጽብቕቲ እያ። እንተዘይኮነ እቲ ፕራዮሪቲ ይኮነን ኣይኮነን፣ ኣድላይ ይኮነን፣ እዚ ክስቶ ክገብሮ ነይርዎ ዝገለ ትብሎ ዘለኻ ግን ከም ደቂ ሰባት ከም ኤርትራውያን መጠን ኣብዚ በዓል ነፃነት እዚ ምስቲ ብጎኒ ጎኒ ካልእ ንቃለሶ ዘለና ሪሶርስስ ተለና፣ ግዜ ተለና፣ ህዝብና እንተደጊፍና ተተገበረ ሲ እንታይ ከበደካ? I mean፣ እንታይ ደሕምም ነገር ኣለዎ እዚ? እንተዘይኮነ ፕራዮሪቲ ይኮነን ኢልካ ንካልእ ከተረድእ እንድሕር ደሊኻ ከተረድእ ትኽእል ኢኻ፣ መሰልካ እዩ። ግን I think መብዛሕትኡ 98 ህዝቢ ኣብዚ ዝሳተፍ ሰብ ከም ዝደገፎ ፈልጥ። ፐርሰናል ኣነ እውን ኣብ ክንደይ ከተማታት መልእኽቲ ስለ ዝመፃኒ ዘሎ ዘተባብዕ እምበር ከምዚ ናን ኦፕቲሚስቲክ ዝኾነ ኦፒኒየን ስጋዕ ሕጂ ይሰማዕኹን። ስለዚ ሲ እዚኣ እየ ክብለካ ዝኽእል። ኣብ ስራሕ ጌጋ ክህሉ ናይ ግድን እዩ። እቲ ሓወይ ኣምፂኻ እዚኣን እዚኣን ከምዚኣ እንተትኸውን ክትብል ከለኻ ሃናፂ ነገር እዩ። ምክንያቱ ከም ዝበልኮ ሰብ ይጋገ እዩ ስርሑ፣ ግን እታ ብቅንዕና ዝተበገሰት ጉዳይ ፕራዮሪቲ ኮነትን እዚኣ ኢልካ 100 ካብ 100 መደምደምታ ወሲድካ፣ እስኻ ንዓኻ ፕራዮሪቲ ይኮነን፣ ቴንክ ዩ፣ ንዓና ግን ፕራዮሪቲ እዩ። እዚ ጉዳይ እዚ ብዙሕ ነገር ካብቲ ቃልሲ ንገብሮ ዘለና ጎኒ ጎኒ ክንደይ ሰባት ኣስተምሂሩ፣ ክንደይ ሰባት ኣንቂሑ ወይለይወ ኢሉ ከንቀሳቐስ ዝኽእል ፕሮጀክት ምዃኑ ብዙሓት ኣሕዋትና ዝኣመንሉ፣ ኤክስፒሪየንስ ዘለዎም ተቓለስቲ ዝኾኑ፣ ኩሉ ዝፈልጡ ዝወሰኑ ውሳኔ ስለ ዝኾነ፣ እቲ ፕራዮሪቲ ኣይኮነን ትብሎ ዘለኻ ንዓኻ ሓዞ። ምክንያቱ ኣይምልከተካን ማለት እዩ ብሓፂሩ። ንሕና እንታይ እዩ ዘገድስ ኢልና ሰሪሕና ኣለና። ኣብቲ ዝሰራሕናዮ ጌጋ እንድሕር ኣሎ፣ ፅቡቕ፣ ብከምዚ ብከምዚ ክስራሕ ነይርዎ ተበልካ ንረዳዳእ። ፕራዮሪቲ ኣይኮነን ትብለና ዘለኻ ግን እዚ ፕሮጀክት ቶታልስ ክግበር ኣይነበረን እንተኮይኑ፣ እዚኣ ካልእ ኣላታ ወይ ምናልባት፣ I don't know፣ ብጣዕሚ እቲ ጉዳይ ኣሕሚሙካ ኣሎ ማለት እዩ። ምክንያቱ ፖዚቲቭ ስለ ዝኾነ፣ ስለዚ ንዕኡ፣ I don't know, you know, just blackmail ክትገብሮ ደሊኻ ኣለኻ ማለት እዩ። ስለዚ ኣብቲ ናይ ፕራዮሪቲን ዝምልከተካ ኣይኮነን ንዓኻ። ምክንያቱ ኣብቲ ጉዳይ የለኻ። ካባኻ ፍቓድ ኣይንደልን ኢና፣ ካብ ማንም ሰብ ፍቓድ ኣይንደልን ኢና። ኤርትራውያን ዜጋ ኢና። ዝመሰለና ክንገብር ከዓ ነፃነት ኣለና። Let me put it that way. So ኣብኣ ዘላ እንተኾነ ግን thank you እቶም ኩልኹም ፅቡቕ ፖዚቲቭ ስታይ ዘተባብዑ ትህቡ ዘለኹም፣ እሞ ከዓ ገንዘብኩም ከይተረፈ ኣሚንኩም እውን ጉዳይ ዕዉት ዝገበርኩም ከመስግነኩም እፈቱ። I guess ብድሕረይ መን ሽሙላ እሞ መስለኒ፣ ንዓ ዕድል ክበያ ግን ክሰሚዕ ኣለኹ። Thank you፣ ማይክ ፍሪ ከይሕዘኩም። ዕባይ ማይ ተመናይ ክብርቲ ሓፍቲ ኣለኹ ዶ? ኣለኹ፣ ኣለኹ። መርሓባ፣ መርሓባ፣ ናባኹ። መርሓባ፣ መርሓባ፣ ቢዋይ፣ ሓራይ፣ ሓራይ፣ ሰላም፣ ሰላም፣ ከመይ ውዒልኩም? ከመይ ኣምሲኹም? በብዘለኹሞ፣ ጽቡቕ መዓልቲ ውዒሉ፣ ገለ እኳ ቁሩብ ኣልጋ ክሰብል ነይረ፣ ግን ኦቨርኦል ሲ፣ መጀመርያ ኮንግራጁሌሽንስ ንሕድሪ ጀጋኑና፣ ኮንግራጁሌሽንስ ነቶም ኣበርቲዕኩም ካብ መጀመርያ ኣትሒዝኩም፣ ስፔሻሊ ንሃይለ ጎተና፣ ንይከኣሎ ማይበላ፣ ኣቦይ ንኡስ ማለት እዩ፣ ነቲ ዝገበርኩሞ ስራሕ ብምሉኡ። እዚ ሲ ዋላ ሓንቲ መዐቀኒ እዚ እቲ ክንብለሉ ኣይንኽእልን። ኣነ ከማን ሕጂ ነዚ ናይ ሓደ ክልተ ሰባት ርእይቶ ሲ፣ ሓደ ሓደ ግዜ ጽቡቕ እንድዩ ስራሕ ምስ ሰራሕካ፣ እቲ ዝመጽእ ሓሳባት ወይ ዝመጽእ ነቐፌታታት ተቐቢልካ ነቲ ዝመጽእ ስራሕካ እውን መገምገሚ ክኾነካ ይኽእል እንድዩ። እስከ ኮን ዶ ኾን ገለ ኢልካ ትሰምዕ ኣይነበረን። ግን ከምዚ ፖይንት ዘለዎ፣ እዚስ ከምዚ ክኸውን ይግብኦ ነይሩ፣ እዚስ ከምዚ ክስታይ ክኸውን ይግብኦ ነይሩ ዝበሃል ነገር ኣይሰማዕኩን ማለት እዩ። ስለዚ በቲ ይኹን በቲ ሲ እቲ ስራሕ ብጣዕሚ ዝነኣድ፣ ብዙሕ ተባሂሉ ስለ ዝኾነ ከማን ነቲ ቃላት ምእንታን ከይደጋግሞ፣ ነቲ ሓሳባት እውን ከይደጋግሞ፣ ነዚ ሓውና ሕጂ ክዛረብ ዝጸንሐ ሰታ እንተኣቶ ክልተ ነገር እንታይ እየ ከዘኻኽሮ ዝደልስ፣ ሓደ እቲ ሌጂቲሜሲ ትብሎ ነበርካ፣ ካልኣይ ከኣኒ እቲ ፕራዮሪቲ ትብሎ ነበርካ። እዚ ሩም፣ ሩም ሕድሪ ጀጋኑና እዩ ዝበሃል። ፈልጦ ኢኻ። ስለዚ ከምቲ ሽሙ ዝሕብሮ፣ ከምቲ ሽሙ ዝገልጾ ዘሎ፣ ነቲ ሽሙ ዘንጸባርቕ ስራሕ ሰሪሑ። ሕጂ እዚ ኣብ ምንታይ እቲ ሌጂቲሜሲ የብሉን ትብሎ ዘለኻስ፣ እዚ ፓልቶክ ናይ ዘተ ሩም ኩሉ ግዜ እቲ ዝሰርሖ ስራሕ ሲ ንሪኦ እኮ ነርና ኢና። እዞም ዝሓለፉ ሰውራ ኤርትራ ክጅመር ኣይነበሮን፣ ተጋደልቲ ሸፋቱ እዮም፣ ስጋብ ንናጽነት ኤርትራ፣ ናጽነት ኤርትራ የለን እንዳተባህለ ዝከሓደሉ፣ ግደፎም ሞቶም ውልቀ ሰባት ብዓባያ ነታ ሃገርሲ የላን ተባሂላ ትከሓደሉ ዝነበረት ግዜ እኳ እዩ። ዋላ በቶም ንለውጢ ንሰርሕ ኢና፣ ንቃለስ ኢና ዘለና ዝብሉ ዝነበሩ ባእታታት ከማን ከይተረፈ ማለት እዩ፣ ኮንፊውዥን ፈጢርዎ ዝነበረ። ስለዚ እዚ ሕድሪ ጀጋኑና ነዚ ጠጠው ኢሉ መኪቱ ኣብቲ ዝመስሎ እዋን፣ ታንክስ ነቶም ነዚ ሓሳብ እዚ ዘምፅኡ፣ ነዚ ደተባብዑ፣ ነዚ ኩሉ ክስታይ ዝገበሩ ከዓኒ ነዛ መደብ እዚኣ ከዓ ኣምፅኦም ሰሪሖምላ ማለት እዩ። ኣምፅኦም ሰሪሖምላ ከዓኒ ታይሚንግ፣ the right time እምበረ ኣብ መዓልቲ ናፅነት እቲ ስርዓት ንሓደ ከማን ካብዞም ብዝኾነ መልክዕ እየ ድብለካ ዘለኹ፣ ብዝኾነ መልክዕ ሲ ነየናይ ኣሎ ጅግና ኤርትራዊ ኢሉ ሰሚዎ ዝፈልጥ እዚ ስርዓት። እዚ ስርዓት ብውሽጢ ውሽጢ ብኩሉ መንገድታቱ ንኤርትራውያን ጀጋኑ ከም ዘጥፍእ ርኢናዮ። ሓደሽቲ ጀጋኑ ንዕኦም ሪኦም ነቲ ናይ ቅድም ሪኦም ንከም ደይመፁ ዝፅዕር፣ ንኤርትራውነት ነቲ ሃገራውነት ዘጥፍእ፣ ሃገራውነት ሃሲሱ እንዲ ነይሩ እቲ ኤርትራውነት ንባዕሉ። እዚ ነዚ መደብ እዚ ኣምፂኡ ነቶም ካብ ቀደም ኣትሒዞም ቅድሚ ገድሊ እውን ምጅማሩ ኤርትራ ንኤርትራውያን ክበሃል ከሎ ነቲ ሃገራውነት ኣበርክቶ ዝገበሩ ብኩሉ ብስነ ጥበባውያን ብኩሉ እንተንኡ ርእዩ ግን እዚ ሩም እዚ ምስቲ ስሙ ዝሕብሮ ኣብቲ the right time ነዞም ሰባት እዚኣቶም ሽልማት እዩ። ከምቲ ብዝተፈላለየ ክግለጽ ብወዓለ ብበዓል ጎተና ከዓ እዚኦም ኩሎም ኣይኮኑን ጀጋኑ ኤርትራውያን። እዚ ናይ መጀመርያ እምበር ናይ መወዳእታ ኣይኮነን። እዚ ከዕግበካ ነይርዎ በሃሊት እንዴ። ንስኻ ከይትሕጎሰሉ ትኽእል፣ ዋላ ካልእ ሰብ ከይሕጎሰሉ ይኽእል። ብዓብዩ እቲ ስርዓት ዓንዲ ሕቑ ክስበር ይኽእል በዚ ተግባር እዚ። ዋ፣ ንሕና ግን እቲ ደለይቲ ፍትሒ ግን ብጣዕሚ ንሕጎስ፣ ብጣዕሚ ንንእዶ፣ ብጣዕሚ ነተባብዖም ከማን ከምዚ ንክቕፅልዎ ማለት እዩ ነቲ ስራሕ። ዝግብኦም ስራሕ ማለተይ ዝግብኦም ክብል ከለኹ ምስቲ ስሙ ዝኸይድ ስራሕ ከም ዝሰርሑ ሌጂትሜሲ ዝህበና የለን እኮ ሕጂ ዋላ ሓደ። መን እዩ ንመን ሌጂትሜሲ ዝህቦ? የለናን እኮ እታ ዓድና ትበሃል ዓዲ የለናን። መንግስቲ የብልናን፣ ዓዲ የብልናን፣ መሬት የብልናን፣ ዋላ ሓንቲ የብልናን። ኣብ ዓዲ ሃገር ኢና ንነብር ዘለና። ብናይ ዓዲ ሃገር ዲሞክራሲ ኢና እንዳስተማቐርና ንኸይድ ዘለና። ስለዚ ኣብ ንመን ኢኻ ሌጂትሜሲ ትሓቶ? ኣበየናይ ማለት እዩ እቲ ሌጂትሜሲ? ፅባሕ ንግሆ ኣብ ዓድና ምስ ከድና እዚ ሩም እዚ እንታይ ክገብር ይኽእል ንሪኦ። ሕጂ ብዛ ዘለዋ ተዋሂባቶ ደላ ዘስተማቕራ ደሎ ንእሽተይ ህይወት ግን እዚ ክገብር ፈቲኑ ኣሎ። ስለዚ እዚ እቲ ዝዓበየ ንቐጻሊ ከማን ከም ታሪክ ንባዕሉ ነዚ ሩም ከም ታሪክ ከጥቅሶ ዝኽእል ስራሕ እዩ ተሰሪሑ ክብለካ እየ ዝደሊ። እቲ ናትካ ኣገላልፃ ቁሩብ ኣይብሱል ኣይጥረ ኢኻ ጌርካ ነርካ። ናትካ ርእይቶ እዩ ስቲል ሕጂ ዋላ ሓንቲ ኣብቲ ግን እቲ ናትካ ርእይቶ ደስ ኣይብለንን እዩ። ማለተይ ኣነስ ከምዚ ኮይኑ ኣይስማዓንን እዩ ክትብል እዩ ዘለካ እምበር ነቲ ስራሕ ምቁንፃብ ሓደ ካብቲ ሕማቕ ኤርትራዊ ባህልታት ነጊሱ ዘሎ ንእግረ መንገደይ ማለት እዩ። እዚ ናትካ ጥራይ ደይኮነ ናይ ሰታንታ ኣውቶ ኣብዚ ዝሓለፈ ቁሩብ ሰሙናት ብዙሕ ኮሚታት እንዲና ክንርኢ ቀኒና። ነቲ ስራሕ ከመይ ጌርካ ንላዕሊ ከም ደይወፅእ ገለ መለታት እቶም ካልኦት ደለይቲ ፍትሒ ኢና ድብሉ ነዚ ከቋናፅቡ ገለ ክንርኢ ቀኒና ኢና እኮ። ሕጂ እቶም ደለይቲ ፍትሒ ኣነ እቶም ደገፍቲ ዝበሉ እንተበሉ ብዙሕ ኣብ እዝኒ ኣይቀርብን እዩ። ምክንያቱ እሱ ስለ ዝኾነ ስርሖም ነቲ ደላይ ፍትሒ ዝገብሮ ነገር ክቃወሙ ስለ ዝኾነ ወይ ከቋናፅቡ ስለ ዝኾነ ስርሖም ስርሖም እዮም ዝሰርሑ። እቶም ደለይቲ ፍትሒ ንበሃል ግን ዝኾነ ካልእ ደላይ ፍትሒ ዝገበሮ ፅቡቕ ስራሕ እሞ ከዓኒ ንህዝቢ ኤርትራን ንሃገር ኤርትራን ንጀጋኑ ኤርትራን ነቲ ቃልሲ ኤርትራን ዘደንፍዕን ዘበለ ግን ፖዚቲቭሊ ክንድግፎ ኢና ዘለና፣ ፅቡቕ ክንብሎ ኢና ዘለና። ስጋብ ውሽጡ ማለተይ ሲ ንዝኾነ ዝተላዕለ ንደግፍ ኣይኮንኩን ድብል ዘለኹ፣ ግን ንከምዚ ዓይነት ዓይኑ ፍጢጡ ዝርእየካ ፅቡቕ ስራሕ ሲ ክተመስግኖ፣ ባይታ ክትከፍተሉ፣ ከምዚ ናይ በዓል መን ሽሙ ስዊድን ገለ ዝገበርዎ ካልኦት ኩሎም በዓል ዓዲ እንግሊዝ ዓጥልያን ዝገበርዎ፣ ብፅቡቕ እንዳተነኣኣድካ ኣናውንስ ክትገብሮ እዩ እቲ ዝበለፀ ክኸውን ዝግብኦ ነይሩ። ተገይሩ እዩ ከዓ ብዙሓት ምናልባት ውሕዳት ዘይገበርዎ ክህልዉ ይኽእሉ፣ ግን እታ ባህሊ ሕማቕ ደላ እቲ ንስኻ ክትገብሮ ዘይከኣልካ ካልእ ጉጅለ ስለ ዝገበሮ፣ ፓልቶክ ስለ ዝገበሮ፣ ሕድሪ ጀጋኑና ፓልቶክ ስለ ዝገበሮ ወይ እውን ካልእ ናይ ደላይ ፍትሒ ኣካል ሲቪክ ኣሶሲዬሽን ድዩ ገለ ስለ ዝገበሮ ግን ክተዳምቆ እዩ ደለካ። ምክንያቱ ናይ ሓባር ዕላማ እዩ ደለና ኩላና። ኣብ መወዳእታ እኮ ኣብ ፓልቶክ ሃሉ፣ ኣብ ሓደ ሲቪክ ኣሶሲዬሽን ሃሉ፣ ኣብ ፖለቲካዊ ውድብ ሃሉ፣ እቲ ናይ ሓባር ዕላማ ኩላትና ነታ ፍትሓዊትን ቅዋማዊትን ሃገር ኤርትራን ህዝቢ ኤርትራን ኢና ንሰርሕ ዘለና። ስለዚ እቶም ደለይቲ ፍትሒ ዘበልና ነንሕድሕድና ፅቡቕ ስራሕ እንዳተባሃሃልና ብውሕዱ ክንደጋገፍ፣ ክንደጋገፍ እንተደይክኢልና ከዓኒ ሞራል ሳፖርት እንተደይተወሃሂብና ነናትና ጥራይ እንዳጋነና ነናትና ናትካ ጥራይ ፅቡቕ ክበሃለልካ እንዳኸድካ ነቲ ሓንቲ ኤርትራን ሓደ ህዝቢ ኤርትራን ክንሰርሕ ኣይንኽእልን ኢና። እኳ ደኣ ኣንጻር ኢና ንገብር ዘለና ማለት እዩ። ስለዚ ኣሕዋት ንስኻ ይኹን ሰታንታ ኣቶ ዋላ ካልኦት ከማን ኩላትና ኣብዚኣ ብፍላይ ክስታይ ከገብረላ ዝደሊ ካልኦት ደለይቲ ፍትሒ ኣሕዋትና ፅቡቕ ዝገብርዎ ነገር ንሃገረ ኤርትራን ህዝቢ ኤርትራን ዝጠቅም ኣበርክቶ ዝገብርዎ ነገር ሲ ኣገናዕ ክንብሎ ኣለና። ብውሕዱ ብቓላት ዋላ እቲ ካልእ ኮንትሪቢሽን ይትረፍሲ ብቓላት ግን እቲ ፅቡቕ ዝገበርዎ ነገር ግን ክነድምፆ ክነጋውሖ ክንክእል ኣለና እምበር ወይ ከዓ ጠቓሚ ዝኾነ ክሪቲክስ እንድሕር ኣለና ከዓ ክነቕርቦ ከዓ ፅቡቕ ፖዚቲቭሊ ማለት እዩ። እንተዘይኮነ ስኻ ብዝኾነ መንገዲ ኣነስ እዚኣ ምስ ሰማዕኳ ከም ክስታይ ከማን ማለት ካብ መጠን ላዕሊ እዩ ሓጎስ ዝስማዓካ። ከመይ ገይሮም ክሓሲቦም፣ ከመይ ገይሮም ኣምፅኦማ እዚኣ፣ ደን እንታይ ክገብር ከኽእል ገለ ኢሉ እዩ ዝመፀልካ። እዚኦም ተደይመፁልካ እቶም ሓሳባት ከዓ ብጣዕሚ ፅቡቕ ኢልካ ከዓ እንተተባብዖም። ስለዚ እዛ ነንሕድሕድና ናይ ደለይቲ ፍትሒ ንገብሮ ነገራት ምቁንፃብ ስናደ ቢግ ዲል ገለ መለታት ኢልካ ክስታይ ምግባሩ ገለ መለ ከም ባህሊ እንተንገድፋ ባህላዊ ለውጢ ንግበር፣ ናይ ኣተሓሳስባ ለውጢ ንግበር። ኣብ ዘለና ሃሊና ብዘየገድስ ንደግፎ ነቲ ናይ ሓባር ዕላማ ፅቡቕ ዝግበር ነገራት ንደግፎ እየ ክብል ዝደሊ። ካብኡ ሓሊፉ ተሪፉ ግን ብጣዕሚ ፅቡቕ ስራሕ ንቐፃሊ እውን ንኩላትና መተባብዒ ይኾነና ማለት እዩ። ኣብ ካልእ ዝተፈላለየ ኦርጋናይዜሽንስ ዲ፣ ኣይ ሚን ፖለቲካሊ ዲ ዋላ ሲቪክ ኣሶሲሽንስ ዘሎ ዲ ገለ ነቲ ሰራርሓ ክተማዕብሎ ትኽእል ኢኻ ብኸመይ መንገዲ ኸውን። እዚ ግን ነቲ ሃገራውነት፣ ነቲ ኤርትራዊ ኒሕ፣ ነቶም ጀጋኑና ይዝክር ጥራይ ደይኮነ ነቲ ብድሕሪ ሕጂ እውን ዘለዉ ንኣሽቱ ኣብዚ ዝተጠቕሱ እኮ ኩሎም እዮም መዓስ ዓበይቲ ዝሓለፉ ጥራይ እውን ኣይኮኑን ኣለዉ እንድዮም። በዓል ዘካርያስ ክብረኣብ መስትያት ቤትና ከም ኤግዛምፕል እየ ዝጠቅስ ዘለኹ። ህልዋት ገና ዝሰርሑ ዘለዉ ኣለዉ። ነዚኣቶም መተባብዒ፣ ነቶም መንእሰያትን ከዓኒ ጅግንነት ንክሰርሑ ከዓኒ ኣፍልጦን ሞራልን መተሳስእን ዝኾኖም ተግባር ስለ ዝኾነ ዓብዪ እዩ፣ ብቐሊሉ ዝግለፅ ተግባር እውን ኣይኮነን ኢለ ክገልፆ ይፍትን። ስለዚ ክንተባብዓ ኣለና። ንኸምዚ በግሶታት ገይሮም ዝትስኡ እንተልዮም ብድሕሪ ሕጂ እውን ናይ ሞራል ሳፖርት ድዩ ናይ ዝከኣለና ዓቕምታት ክነበርክት ኣለና ዝብል ሓሳብ እዩ ዘለኒ። ቴንክ ዩ ጋይስ፣ ወዲአ ኣለኹ። ኦኬ፣ ዕባይ ማይ ተመነ ወልሰ። ኣቦይኖስ ኣለኻ ዶ? ኣቦይኖስ ናዕባ፣ ኣቦይኖስ ኣለኻ? ኣቦይኖስ፣ ኣቦይኖስ፣ ኣቦይኖስ ኣለኻ ዶ? ኣቦይኖስ፣ ኣቦይኖስ ኣለኻ ዶ? ኣበይ ደኣ ኣሎ ኮይዱ ኣቦይኖስ? ኣቦይኖስ፣ ኣቦይኖስ ኣላጊሱ ኣሎ መስለኒ። ኦኬ፣ ኔክስት ኦቶ ኣለኻ ማለት እዩ። ኔክስት። ኖ፣ ኤኒወይ፣ እንታይ ክብል ደልየ መስለካ? ገሊኡ ሰብ ነዚ ብትሪ ዝድግፎ ሲ ከምዚ ሃይማኖት ገይሩ ዝወስዶ ኣሎ፣ ገሊኡ ከምዚ ቢቫይስ ኣረዳእኒ ዝብል ኣሎ ማለት እዩ፣ which is okay, which is fine. So እንታይ ክብል ደልየ መስለካ? ፕራዮሪቲ ዝበሃል ነገር እንታይ እዩ? መዓት ፕራዮሪቲ ኣለዋ ነዛ ሃገር። So እስከ ኦኬ፣ እንታይ እቲ ፕራዮሪቲ እስከ ንገረና ኦቶ። ጽቡቕ። እንታይ እቲ ፕራዮሪቲ? ፕራዮሪቲ ደኣ እሞ እንታይ ክብለካ ደልየ? ለምሳሌ we had እዚ ይኣክል ዝበሃል ምንቅስቓስ፣ ኦነስትሊ ኣብዚ ኣብ ፖለቲካ ተሳቲፎም ዘይፈልጡ ኣብ ገዝኦም እቲ ስርዓት ሕማቕ ከም ዘሎ ሕጂ ፍርሒ ዝወፀሎም ሰባት ኣሎ ተዲሃኒ። So እቲ ፕራዮሪቲ እንታይ እዩ? ኣብ ነብሱ ፍርሒ ዝነበሮ ሰብ ወፂኡስ ኣብ ፅርግያ ውዕል ኣሎ ማለት እዩ፣ ዴሞንስትሬሽን ክገብር። እሱ እቲ ፕራዮሪቲ ንዓይ ክሪኦ ከለኹ። You understand? እሞ እሱ ኣይተዛረብናሉ እንዲና ሰንታቶ። እዚ ባህል እኮ 24 ሰዓት ተኸፊቱ 24 ኣወር ሰብ እኳ ተዛረበሉ እያ። እዚኣ ሲ ኣብ መንጎ እትዮም ሲ That's fine. ኣነ እኮ እብለካ ኣለኹ፣ እንታይ እብለካ ኣለኹ? ጎ እንድሓን ቀፅል። ኣነ ሲ ዋላ ሓንቲ ከይተቋርፀኒ እንዳ እምበር ኖ፣ ኖ፣ ኣነ ኣይቋረፀካ። ኖ፣ ኖ፣ እቲ ፕራዮሪቲ ሓቲተካ እሞ ትብለኒ ኣለኻ። በዚ ናይዚ ሕጂ ይኣክል ኣኼባታት እዚ እኳ ንዛረበሉ ኢና ዘለና ኦቶ። 24 ሰዓት እኳ ናብዚ ንዛረበሉ። True. እሞ እንታይ እሱ እንታይ እሞ እዚ እዚኣስ እንታይ ዕንቅፍታ? እዛ ሰብ እዚኣስ ግዜኣ ካብ ግዜኣ ገንዘቦም ኣውፂኦም ግዜኦም ቆጢቦም ሲ እስኻ ሲ ሕጂ ኦቶስ ኣብ ትሩስ እዩ ዝገበርኩሞ ፅቡቕ ተግባር እዩ። Good luck to you guys. ኣነ መንጎኹም ንስኻትኩም እውን ኢደይ ኢደይ እተኹ እኳ ተጣዒሰ ሆፕፉሊ ኔክስት የር ዝመፅእ ዘሎ እውን ኣነ ምሳኻትኩም እኳ ኢልካ እታ ነገር ስኳ ክትውዳእ ትኽእል እያ ኦቶ። So ስለዚ ኣነስ I don't think so እንታይ እቲ ዲፊኩልቲ ምሳኻ ስስታይ ተብላ ናባኻ። ኖ፣ ኖርማሊ እንታይ ትብለኒ ኣለኻ? በቃ ነዚ ጉዳይ እዚ ሳፖርት ግበሮ፣ ዋላ ፕራዮሪቲ ይኹን ዋላ ካልእ ነገር እንዳገበርና ንክንደይ ዓመታት ተዛሪብና ስለ ዝኾንና ኣብቲ ናይ ለውጢ ምምፃእ ደግፎ፣ ፍቶ ኣይትፍቶ፣ ከምኡ ዓይነት ተረዲእኒ ማለት እዩ ካብቲ ስኻ ትብሎ ዘለኻ ዋላ። ኖ፣ ኖ፣ ፍቶ ኣይትፍቶ ኣይኮንኩ። ኖ፣ ኖ፣ ከምኡ ይበልኩኻ እንደ ይበልክዎ ኣይተኾልሰኒ። ፍቶ ኣይትፍቶ ደግፎ ይበልኩኻ ናኒ። ኦቶ፣ I didn't say that. Okay. All I said፣ ኣነ ዝበልኩኻ ኦቶ፣ ኣነ ብሕፅር እቲ ቀንዲ ፕራዮሪቲ እኳ ነጊርካና። እቲ ቀንዲ ፕራዮሪቲስ 24 ሰዓት ንዛረበሉ እዩ። ናይ ኣኼባ ንዛረበሉ፣ እዚ ኣኼባ እንታይ ትገሩ ኣብ ሙሉእ ዓለም ኣብዚ ንዛረበሉ፣ ናይ ከኣሎ እዞም ይኣክል ክንደይ ንዛረበሉ፣ እዞም እዚ ናይ ህግደፍ ዝነበሩ ድመፁ ዝኾነ ምስቲ ስርዓት ዝሰርሕ ነበረ ኣብዚ ዓዲና ነምፅኦ፣ እሳቶም ከዓ ዌልካም ኢሎም ተሓጒሶም ይመፁ፣ ኣጋይሽ ነምፅእ። ሕጂ ሲ እዚኣ መፅያ ሲ ድሕሪ ኣብዚኣ ከ ምስተ ናይ በዓል ናፅነት ኤርትራ እያ መፅያ። ወስ እዚስ ከም ፕራዮሪቲ ክንወስዶ ይብልናን ክትብል ከለኻ ከምዚ ኣነ እንታይ ይርእዮ ኣለዎ መስለካ? ተናእሶ ዘለኻ። እቲ ካልእ ደይ ንዛረበሉ ትትኸውን፣ የስ፣ እዚ ከምዚ፣ ከምዚ፣ ከምዚ እውን ክንዛረበሉ ኣለና። ምስዚ ሳይድ ባይ ሳይድ ክኸይድ። That's okay። እንታይ መስለካ? እቲ ክስታይ ቅድሚ 3 ዓመት ኣቢሉ እዚ ሩም እዚ ክመፅእ ከሎ ኩላህና ዝተወሳእናሉ ስለ ዝኾንና ብዙሕ ኣብኡ ክስታይ ተዘይገበርካ ሕሸካ ማለት እዩ። እንታይ ዝብለካ ዘለኹ ብሓፂሩ ነቲ ኣርእስቲ ፈላሊና ንረኣዮ። ሜይቢ እዚ ናይ ኣዋርድ ምሃብ ቅድሚ 3 ወርሒ 4 ወርሒ ፕሮሰስ ጀመረ ክኸውን ይኽእል። ሪጋርድለስ፣ ኦኬ፣ ኣነ ንዕኡ ቃወሞ ኣይኮንኩን ዘለኹ። እንታይ ዳ ኣሎ ዝብል ዘለኹ ምስለካ? ነቲ ንዕኡ ኣንጻሩ ዝቃወም ዘሎ፣ you know what? ዝኾነ ማሕበር ናቱ መሰል ኣለዎ። እቲ ማሕበር እቲ ግን ናይዚ ኩሉ ሃገር ጀጋኑ ወይ ከዓኒ እዚኦም እዮም ኢሉ ክረቁሕ ኣይክእልን እዩ። ምክንያቱ ካልእ ማሕበር ከዓ ናቱ ክህልዎ ናይ ግድን እዩ። That's all I'm saying። እቲ ፕራዮሪቲ ግን ዘገድሶ ኣሎ እዚ ናህና ሕብረተሰብ። እቲ እንታይ እቲ ፕራዮሪቲ ካልእ ማሕበር ናቱ ክትብሎ ከላ እንታይ ማለት? What do you mean by ኦኬ፣ let's say ንምሳሌ ማሕበር ናይ መን ሽሙ ናይ ስመር እንድሕር ኣሎ ኮይኑ ስመር ካልእ ክብል እዩ ማለት እዩ። ተዲሃኒ ማሕበር ናይ ካልእ ዘለካ እንድሕር ኣሎ ኮይኑ ዝኾነ ማሕበር ናይ ፖለቲካ ማለት እዩ። ማሕበር ናይ ፖለቲካ ዘሎ ናናቱ ክስታይ ከልዕል እዩ። እንታይ ክብለካ ደልየ ምስለካ? It's not big deal ኣይኮነን እየ ዝብለካ ዘለኹ ብሓፂሩ። ነቲ ካልእ ሰብ ነቲ ንዑ ኣዋርድ ምሃብ ዓብዪ ነገር ገይሩ ዝወስዶ ገሊኡ ኣሎ፣ ገሊኡ ከዓኒ ኣንፃሩ ዓብዪ ነገር ገይሩ ዝወስዶ ኣሎ። ንስኻ እሞ ከመይ ትወስዶ? እቶ፣ ንስኻ ከመይ ትወስዶ? ድላይ ይግበር። ድላይ ይግበር። ድላይ ይግበር። ንምሳሌ ማሕበር ናይ ህግደፍ ንየማነ ቻርሊ፣ ንየማነ ማንክሲ ወይ ከዓ ካልኦት ዘለውኻ ናይ ህግደፍ ዘለውኻ ኣፈቀላጤ ንዓቶም ዓበይቲ ጀጋኑ ኢሉ ከቐምጦ እንድሕር ደልዩ ናቶም ጉዳይ። እቲ ህዝቢ ግን ናቱ ርእይቶ ኣለዎ። እቲ ዝገበሮ ነገር ማለት እዩ። ሕጂ እንታይ ክብለካ፣ እቲ ፕራዮሪቲ ናይ ህዝብና እሱ ኣይኮነን። ኣብ ኣዋርድ መን ወሰደ፣ ሽልማት እንታይ ወሰደ፣ መን ሂብዎ ገለ ኣይኮነን። እንታይ ዓይነት ኣተገባብራ እሱ ኣይኮነን እቲ ፕራዮሪቲ ዘሎ። So forget it። ህግደፍ ይሃብ፣ ሕድሪ ጀጋኑ ይሃብ፣ ነዚ 8 ሰዓት፣ 16 ሰዓት ገገዝኡ ሰሪሑ ዝኣቱ ዘሎ ኣብ ኣውሮጳ ይኹን ኣብ ኣሜሪካ ዘሎ ንዑ ዘገድሶ ጉዳይ ኣይኮነን። ዘገድሶ ዘሎ ካብኡ ዝዓበየ ጉዳይ ኣሎ። ሕጂ እንተ ነቲ ፕሮ ዝድግፍን እንተ ኣንጻሩ እንተኾነ ድላይካ ግበር፣ መሰሉ እየ ዝብለካ ዘለኹ። ኣዋርድ ኸበየ ተልካ ቢዋይዝ ናትካ መሰል እዩ። እቲ ፕራዮሪቲ ግን ካልእ ጉዳይ እዩ። ፕራዮሪቲ ግን ኣለና። እቲ ፕራዮሪቲ ከዓ ንቐፅል። ኖ፣ ኣነ ኣብ ኣዋርድ እሞ ኖ፣ ኖ፣ እቲ ፕራዮሪቲ እሞ ንሕና ኣይ ንገብሮ ዶ የለና? ኦቶ፣ ንገብሮ የለና? እሞ እታ ርእሲ እንታይ ድያ መፅያ ዘላ ሕጂ? ብዛዕባ ናይቲ ቀንዲ ጉዳይ ኣይኮናን እኮ ንዛረብ ዘለና። ብዛዕባ ምንታይ ንዛረብ ኣለና እስከ ሕጂ? እሞ እዚ እኳ እሞ ግዜኡ እኳ እዩ። ንምንታይ እቲ ሰብ ዝሃበስ ይወሃብ፣ በዓል ንመን ተዋሂቡ፣ መን ኮንትሪቢዩት ገሩ፣ ኦኬ፣ እቲ ፋይን፣ ሰብ ኣነ እዚ እንታይ እኮ እብለካ እዩ። ኣለኹ? ሶ፣ ይሃብ፣ በቃ። ካብ ዜናውስ ናይዚ ሕጂ ሎሚ ዘሎ ምሸትሲ ካብዚ ዓመት ሙሉእ ኣብዚ ብኻልእ እንዳተዛረብና፣ እዚኣ ሎሚ ሓደ መዓልቲ ተዛሪቦሞ ሰብዋስ እንታይ ክጎድሎ እዩ ንዑ? በቃ ይሃብ፣ በቃ እንድሕር ዝህብ ኮይኑ ይሃብ። እቲ ዘይሃበ ከዓኒ ናቱ ማሕበር ገይሩ ይሃብ እብለካ ኣለኹ። It's not a big issue እብለካ ኣለኹ። በቃ። ኣንታይ ድማ ሓቂ ኢልካ ኦቶ፣ ሪኮግናይዝ ክትከውን ኣለካ። What do you mean by ካብ መን ሪኮግናይዝ ክትከውን ኣለካ ማለት? ኣለኩም ሪኮግናይዝ፣ በቃ። ሌጂቲሜሲ፣ ሌጂቲሜሲ የለካ። ሌጂቲሜሲ ኦኬ፣ እንታይ ይመስለካ? ሌጂቲሜሲ ካብ መን? ኦኬ፣ ኦኬ። ሌጂቲሜሲ እንታይ ይመስለካ? ንምሳሌ ንሕና ኣብ 94 ወይ ከዓ 95 ተቃውሞ ኣብ ደገ ዝቃወም ዝነበረ ካብቲ ህዝቢ ሌጂቲሜሲ ይረኸበን። ዋላ እኳ ልክዕ ተዘይኮነ እቲ መንግስቲ፣ እቲ ህዝቢ ግን ኣይተረድኦን፣ ምሽ ኣይኮነን ዶ? ኣብ 94 95 ዝቃወም ሰብ ኣብ ደገ ይኹን ኣብ ውሽጢ ዝኾነ ሲ ሌጂቲሜሲ ይነበሮን፣ ምሽ? ሕጂ ግን እዚ ምቅዋም ዘለካ ሌጂቲሜሲ ተዋሂቦ ኣሎ። ዋላ ወረቐት ኣይወሃቦ ዳ ዩኒቨርሳሊ ሎው ኣሎ። ወሓቆም ይቃወሙ ዝብለሉ ኩነታት መፂ ኣሎ፣ ምሽ? እዚ ኩሉ በደላት ምስ ተፈጸመ ማለት እዩ። ሕጂ እቲ ሌጂቲሜሲ እሞ ሕጂ እዚ ናይዚ ሽልማት ዝወሃብ ዘሎ ወይ በዚ ሕድሪ ጀጋኑ ዝብገስ ዘሎ ሌጂቲሜሲ ካብ ህዝቢ ክረክብ ኣለዎ ማለትካ ድዩ? ኖ፣ ኖ፣ ካብ ህዝቢ ከም ክወሃብ ዘለዎ መስለካ። ኣት ሳም ፖይንት እቲ ሌጂቲሜሲ ምስ መጸ ማለት እዩ፣ ለውጢ መጺኡ ኣቢሉ እቲ ሪኮግናይዝ ዝገብር ሓይሊ ምስ ኮነ፣ ሜይቢ ዩ ኩድ ሰይ ኢት ዩኒቨርሳሊ ማለት እዩ። ግን ክፋል ናይ ደንበ ተቃውሞ ወይ ከዓኒ ንእሽተይ ማሕበር My friend, you should never say never, okay? Never say never, please. ኦኬ። እንታይ መዓት እዩ? ኣነሲ ነንእሽተይ ቃላት እሞ ዘይትሕዛ ደኣ እሞ ሓደ ሃቢቱ መን እዩ ዝወዲ? ኦኬ፣ ማይ በላ ተደሊኻ ሕዛ ምሳኻ ብለካ፣ ፍቓደኛ ዲኻ ማይ በላ ተሓዛ ምሳኻ ኦቶ? ዋላ ሓንቲ ጸገም የብሉን። እንታይ ክብለካ ደልየ መስለካ? እቲ ሊስት ኦፍ ኣወር ፕሮብለምስ እዩ ናይዚ ጉዳይ እዚ። ሊስት ኦፍ ኣወር ፕሮብለምስ ግን መጺኡ ምሽ? ኦኬ፣ መጺኡ ስለ ዝኾነ በቃ ዝኾነት ማሕበር ክገብር እየ ተኢላ ትግበር። ዝቃወም ነገር ክህሉ የብሉን እብለካ ኣለኹ። እቲ ካልእ ማሕበር ከዓ ናቱ ክገብር ናቱ መሰል እዩ። እቲ ናይ ሌጂቲመሲ ኢሹ ዘለካ ኣብኡ ግን ክረዳዳእ ክኽእል ኣለዎ። ማሕበር ሓደ ምስ ማሕበር ክልተ ነናህና ኣዋርድ ንህቦ ሰባት ኣለና ኢለን እንድሕር ክስታይ ዝገብራ ኮይነን ኣበየን ዝመጻ መስለካ? ወል እዚ 5 ሚልዮን ህዝቢ ዘሎ ተሰዲዱ ዘሎ ኣብ ሃገር ዘሎ ኣብ ኩሉ ዘሎ ዓቕሚ ዘሎ ዘይብሉ ኣብኡ መጺኡ ያ ዩ ኖው ዋት ሓቆም እዮም ድሕር ኢሉ ዘን ኣብኡ ኢኻ ክትረዳዳእ ዝግባኣካ ማለት እዩ። ተዘይ ኮይኑ ኖ ማሕበር ሓደ Actually, I don't know. I don't know. What do you know? ቢዋይዝ ሓንሳ ዶ ንኦቶ ሓቲ ኣለኻ ዶ? ኣይወዳእኹን። ኣለኹ ኣለኹ፣ ቀጽል። ዋላ ኣነ ሓንቲ ጸገም ብሓደ የብሉን። ክንረዳዳእ ኢለ ይበሃል ኣይኮንኩን። ኖ፣ ጸገም የለን። ማሕበር ጽቡቕ የለን። ዋላ ሓንቲ ጸገም ኖ የለን። ተዳናጊርኒ ኣሎ። I don't know ማለት ሲ ግልፂ ይኮነል ትዛረቦ ዘለኻ ሲ እቲ ሕቶ ድዩ ዋላ እቲ እንታይ ከብርሃልካ ደልየ መስለካ? Sometimes you go talk about legitimacy ትዛረብ ኣለኻ፣ sometimes ከዓ ናይ ካልኦት ማሕበር ትዛረብ ኣለኻ። ሕጂ ሕፅር ኣቢለ ክሓተካ እሞ ካብ ኩለል ንብል ሲ ወሞ ናብ ሕቶ ዘይትኸይድ። ወሞ ከኸይድ እንታይ ይመስለካ? ንስኻ ትብሎ ዘለኻ ሲ is there anybody says ካልእ ናይ ግሩፕ ወይ ዋላ ስመር ገለ መልእኽቲ ጸኒሕካ ነው ካልእ ሰብ ተኸፋፊሎም ክሰርሕዎ ነይርዎም ገለ ገለ ትብል ኣለኻ እሞ ኣነ ግልፂ ክገብረካ ዝደሊ እንታይ ኣለካ ብዛዕባ እቲ ናይ ፕራዮሪቲ ወዲእና እንዲና። ምክንያቱ ዝበልካዮ ብዙሕ ስራሕ እንዲስራሕ ደሎ ፅቡቅ። እንታይ እዩ እቲ ሽግሩ? ንሕና ሪሶርስስ ኣለና፣ ዓቕሚ ኣለና፣ በዚ ናይ ይኣክል፣ በዚ ናይ ምቅዋም፣ በዚ ገለ እንዳገበርና ምስኡ ምስኡ ዝኸይድ ክንገብር ኢና እንተበልና ሲ why are you keep mentioning about priority? ኣይትረዳእንን። ድሕር ክእለት ኣለና ክንገብሮ ኣለና እንታይ እዩ እቲ ሽግር? ኣጣሚርና ምስቲ ካልእ ዝኸይድ ዘሎ ስራሕ። ስለዚ እታ ፕራዮሪቲ ትደጋግማ ኣለኻ 10 ግዜ እሞ I don't get it። ሳሲ ቁሩብ ክስታይ ትገብረና ፅቡቅ ነይሩ። ይኸይድ ኣሎ ኩሉ እቲ ቃልሲ በቲ ፕራዮሪቲ በቲ ገለ እንድሕር ደኣ ሰበይቲ ሲ በቲ መጎጎ በቲ ፀብሒ በቲ ገለ እንድሕር ኣካይዳስ ካብ ስራሕ ኣይበኮረትን ማለት ተረዲእካ። ሰብኣያ ክመፅእ ከሎ ገዛ ተፃራርዩ በዚ ፀብሒ ትሰርሕ በዚ መጎጎ ትገብር ማልታይ ስኪል ተኾንካስ what's the problem? እንታይ ኢኻ 10 ግዜ እታ ፕራዮሪቲ ይኮነን ተብለካ ደላ ወይ ኣግሂድካ ወይ ኣግሂድካ ኣይኣምናን እየ ኣይፈትዋን እየ ፕሮጀክት በል ግልፂ ግበር ነብስኻ። ተዘይኮነ እንድሕር ደኣ ንኩሉ ከነማልእ ክኢልና ሲ ኣጆኹም ፅቡቅ ስራሕ ክትብል ዝግባኣካ። ምክንያቱ ሲ ኣማሊእና ንኸይድ ኣለና። ሕጂስ I don't see what the problem 10 ግዜ እታ ፕራዮሪቲ ትደግማ ኣለኻ እሞ ኣብ ኣብርሃለይ ክርዳእኒ። ኦኬ፣ ኣነ ዘምጻኽዎ ኣርእስቲ ኮንኮን ንምሳሌ ቅድሚ ሓደ ሰዓትን ፈረቓን መጽየ ማለት እዩ። እዚ ኣርእስቲ እዚ ንዓይ ጸኒሕኒ ማለት እዩ። ቤዚካሊ ተዲኻኒ ሕጂ እቲ ኣርእስቲ ቀጻሊ ዝመጽእ ዘሎ እንታይ ይመስለካ? እንተ ተረዲእዎ ድዩ ኣይተረድኦን ኣርቲኩሌት ክገብሮ ዝኽእል ሰብ ኣሎ ድዩ የለን? ባት ኖርማሊ እንታይ ዝብለካ ዘሎ መስለካ? እቲ ሽልማት ሂብና ከምዚ ቢልና ዝብለካ ዘሎ ከይተረድኦ what he's telling you is እዚ ኣብኡ ጉዳይ ኣይኮነን። እቲ ናይ ሌጂቲመሲ ሕቶ እንድሕር መፂኡ እውን ሽልማት ዝህብን ዝኸልእን በበይኑ እዩ ዝብለካ ዘሎ ብሓፂሩ። ክንድኡ ግዜ እውን ከተጥፍእ የብልካን ኣብዚ ጉዳይ እዚ። እንታይ ደኣ ኣሎ መስለካ? ማሕበር ሓደ ምስ ማሕበር ክልተ እንድሕር ኣሎ ኮይና ነናታ ሪኮግናይዝ ትገብሮ ነገራት ኣሎ። ሪኮግናይዝ ገይራ ከዓ ብከምኡ ትኸይድ። መን እዩ ከምኡ ኢሉ ዝሓትት? ያ፣ ዝዓኪ፣ ኣታ ስምዓኒ ሞ። ኖ፣ ኖ፣ ሓንሳእ፣ ሓንሳእ። መን እዩ ከምኡ ኢሉ ዝሓትት ዘሎ? ኣታ እንግሊዝ ኣይፈልጥን እየ። ያ፣ መን እዩ ዝሓትት ዘሎ? ኖ፣ ዩኒቨርሲቲ ኺድ ዝዓርከይ፣ እንግሊሽ ኣይንፈልጥን ኢና ኦቶ፣ እንዳበልካ ዳሞ። ደሓን ግደፎ። መን እዩ ዝሓትት ዘሎ ከምኡ ኢሉ እሞ ንገረኒ። ኣብዚ ገዛ ሲ መፅየ ቅድሚ ሓደ ሰዓትን ገለን ካትዑ ኦኬ። ነይሮም ማለት እዩ። ተዲኻኒ? ኦኬ። ተዲኻኒ? ኖት ዳት ኖ፣ ኖ፣ ኣነ ብለካ ናትካ ሕቶ ቅርብ። ንስኻ ዲኻ ከምኡ ኢልካ ትሓትት ዘለኻ? ንስኻ ዲኻ ትሓትት ዘለኻ? ካልእ ሰብ ዝሓተቶ ኢኻ ትዛረብ ዘለኻ። ኣነ እንታይ እየ ዝብለካ ዘለኹ መስለካ? ሎክ ክብለካ ኣለኹ። እዚ ኣዋርድ ዝሃበ፣ እቲ ነቲ ኣዋርድ ዝቃወሞ ዘሎን፣ ኢትስ ወላ ሓንቲ ትርጉም የብሉን እብለካ ኣለኹ። ተዲኻኒ? ጽቡቕ፣ እሞ ምሳና ኣለኻ። እንታይ ደኣ ኤክስፕሌን ደግበር ኣለካ? ንሕና እውን ምሳኻ ኣለና። እሞ እቲ ኣዋርድ ዝህብ እንታይ መስለካ? እሱ መሲልዎ ይገብር ኣሎ። እንድሕር ኣዋርድ ክህብ እየ ተልካ ገሊኡ ከዓኒ ኣዋርድ ሃብ። That's what that is እኮ ዝብለካ ዘለኹ። This is our እሞ ብሓደ ኢና ደኣ ዘለና ደኣ እሞ እንታይ ደኣ እሞ መልሲ ይብለ ደስ እዩ። ኣይተልዕሎ መመይስካ ማለት እዩ። እቲ ዝሓተተ ሰብ መልሲ ተዋሂብዎ ኣሎ። The more you keep እሞ ኣነ እንታይ እብለካ ኣለኹ? ኣነ እንታይ እብለካ ኣለኹ? ናትካ ሓሳብ ይመስል ኣሎ። No, no. እንታይ ኣዋርድ? This is our list of our problems ብለካ ኣለኹ። ኣዋርድ ዝሃበን ዘይተኻበን ንምንታይ ሂብኩሞ? ንዓይ ዘገድሰኒ ወይ ከዓ ነቲ ደሓን ንሱ ንሕና ክንምልሰሉ ኢና። ደሃብና ንሕና ስለ ዝኾንና፣ we're the ones በቃ እስኻ መልስ፣ እንታይ ክብለካ ደልየ? መልስ ኣይትመልስ ንዓይ እንታይ ክብለካ ደልየ ምስለካ? ኖርማሊ ግን ሓደ ኣርእስቲ ኣብ ኣዋርድ ዘኸተለ ወይ ከዓ ኣብ ኣዋርድ ዝሃበ ማሕበር እንድሕር ኮይኑ፣ እቲ ሽግር ካብኡ እዩ ዝመጽእ ማለት እዩ፣ መንቀሊኡ ማለት እዩ፣ መጀመሪ እዩ። እንዲሃኒ? ኣየናይ ሽግር? ኣየናይ እስኪ እንታይ ሽግር? ሓደ ኣርእስቲ ተምጽእ ንምሳሌ፣ ሓደ ኣርእስቲ እንድሕር ኣምጺእካ ኦኬ፣ እሞ ሕጂ ከጠቓልለልካ ዶ? ኮለል ንብል ኣለና። ከጠቓልለልካ ኖ፣ ኖ፣ ኖ። ክውዳልካ፣ ኖ፣ ኖ። ሓንሳብ ኖ፣ ኖ። We don't need to go anywhere. Let me tell you something. ሕድሪ ጀጋኑና ታስክ ፎርስ እዚ ኣዋርድ ሂቡ ኣሎ። እስኻ ኣይኮንካን ትሕተት። ሕቶ ዘለዎ ሰብ መጺኡ ሓቲቱ መልሲ ክወሃቦ ግቡእ እዩ። ሕጂ እቲ ነገር ናብ ካልእ ምድንጋር ኣቱ ስለ ዘሎ፣ ብዛዕባ ናይ ሌጂቲመሲ፣ ናይ ፕራዮሪቲ፣ ናይ ገለ ዘይኮነ፣ ንሕና ዝመስለና ሰሪሕና ኣለና። እስኻ ሕጂ፣ እስኻ ስለ ዘይሃብካ፣ ሪስፖንስብል የብልካን። ትሕተተሉ ነገር ስለ ዘየለ፣ ናትካ ርእይቶ ሂብካ ውጻእ። ኣነ እኮ እብለካ ኣለኹ። እወ፣ በቃ ተወዲኡ እኮ እብለካ ኣለኹ። እስኻ ኺድ ኣዋርድ ሃብ። በቃ ኣዋርድ ሃብ። እቲ ዝቃወመካ ክቃወመካ ይገሊኡ። ከምዚ ከማይ ዓይነት እንታይ ዝብል I am ready. I am ready to challenge. I am ready to challenge. እስኻ ትቃወም ተለኻ ቻለንጅ ክገብረካ እየ። ስለዚ ኣነ እንታይ ክብለካ ደልየ? ክቃወመካ እዩ ሰብ ኢልካ ክስታይ ኣይትግበር። እስኻ እንድሕር ትቃወም ዘለኻ መርገጽካ ኣፍልጥ። ትቃወመካ ኣለኹ ማዕበል ክነግረካ። እዎ፣ ማዕበል እንታይ ዝብለካ ዘለኹ? እቲ ኣዋርድ ዝሃበን ነቲ ኣዋርድ ሂቡ ኢሉ ዝቃወም ዘሎ፣ both of them have no point እየ ዝብለካ ዘለኹ። እቲ ስራሕ ስኢኑ፣ እቲ ከዓ ስራሕ ዘይብሉ እዩ ዝቃወም ዘሎ እምበር፣ እቲ ፕራዮሪቲ ናይ ህዝብና ካሊእ እየ ዝብለካ ዘለኹ፣ ቤዚካሊ። ይርዳእካ ኣሎ? እታ ፕራዮሪቲ ትበሃል ወርድ ሲ 10,000 ግዜ ደጊምካያ። ኣነ ከዓ እዎ፣ እሞ ኣይነ እንታይ ክብለካ ደልየ ምስለካ? እሞ ትጋገ ኣለኻ እብለካ ኣለኹ፣ ትጋገ ኣለኻ። እንታይ ክብለካ ደልየ ምስለካ? እስኻ ፕራዮሪቲ ሓንሳእ እሞ፣ ሓንሳእ እሞ ማዕበል፣ እንታይ ክብለካ ደልየ ምስለካ? እንታይ ክብለካ ደልየ ምስለካ? መሰልካ እዩ፣ ድላይካ ግበር፣ ዳድማራ። ኣነ ነቲ መሰለይ ኢሉ ክስታይ ዝገብር ዘሎ ግን፣ መሰልካ ከምዚ ይኮነን ኢልኩም ክስታይ ትግበሮ እየ ዝብሎም ዘለኹ። በቃ፣ it's fine። ማሕበር ሓደ ከምዚ ክገብር እየ ኢላ ጉዳይ እዩ። That's fine። በቃ፣ ስለዚ ጽቡቕ፣ ንዕጸው ኣብዚኣ፣ ኦታ ሓወይ፣ እንታይ መሲልካ? በቃ፣ ንኺድ፣ ንቐጽል። I can clearly see ናብ ካልእ ሓሸውየ ንኣቱ ኣለና። እታ ጉዳይ ግልጺ እያ። ዝቃወም ሰብ እንድሕር ኣሎ፣ ናቱ ጉዳይ እዩ። እቲ ስራሕ ተወዲኡ ኣሎ፣ ስራሕ ተፈጺሙ ኣሎ። The bottom line፣ ፕራዮሪቲ ድዩ ነይሩ ኣይነበረን ድዩ፣ ከነማልኦ ስለ ዝኸኣልና፣ ሪሶርስ ስለ ዘለና፣ ክእለት ስለ ዘለና ጌርናዮ ኣለና። That's the bottom line። ሕጂ ግልጺ ክኸውን ክኽእል ኣለዎ። መጺኡ ዝሓትት ሰብ ጥውይ ውይ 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 ኢልካ ግን ሓንሳእ ትድግፎ ነቲ ነገር ትመስል። ሓንሳእ፣ let me finish, let me finish። ሓንሳእ ነቲ ነገር ደገፍካ ኣኪስ ትገብረኒ ኣለኻ ማለት እዩ፣ ኣብ ጥውይዋይ ማለት እዩ። ኣይኮንኩን። ኖ፣ ኖ፣ ኦታ ሓወይ፣ ካብዛ ክዛረባ ዝጸናሕካ እንዲ ኩሉ ሰብ ይሰምዕ ዘሎ። ኣነ ርእይቶ ይድበካ ዘለኹ፣ ተጋጊ ኣርመኒ። ግን እቲ ተቕርቦ ዘለኻ ፖለቲካሊ ኤክስፕላኔሽን ዝብለካ ኣለኹ። እቲ ተቕርቦ ዘለኻ ኤክስፕላኔሽን ሓደ ደጊፈ ክትብል ጸንሕ እሞ ተመሊስካ ከዓ ኖ፣ ኖ፣ ደጊፈ ኣይኮንኩን። መሰልካ እብለካ ኣለኹ። መሰልካ ይብለካ ኣለኹ። መሰልካ እዩ። ኣዋርድ ክትህብ Thank you። መሰልካ እዩ። ስለዚ እንድሕር መሰለይ ኮይኑ ብድሕሪ ዝመፅእ ዘረባ ጓሓፍ እዩ ንዓይ ኣይትሓዘለይ። ብድሕሪ ዝመፅእ ዘረባ መሰሉ ኢልካ እንተፍቂድካለይ ተወዲኣ። በቃ መሰልካ ይብለካ ኣለኹ። ከዓኒ እቲ ካልእ መሰሉ እዩ ክሓትት። መሰሉ እዩ ክሓትት። መሰሉ እዩ ክሓትት። መልሲ ክህቦ ከዓ መሰለይ። ማዕበል ነቶም ግን ካብ ክገብሮ ዝሓሰብኩ ግን ጠጠው ኣይብልን እየ። I'm gonna do it. ፋይን፣ ፅቡቅ፣ ቀፅል። ወላ ሓንቲ ኣነ እኮ ኢለካ ማሕበር ሓደ ማሕበር ክልተ እንተኾነ ከም ደላይ ፍትሒ ክትድግፈኒ ግባኣካ እምበር ንዝተጋገኽዎ ኣሪምካ ማዕበል ሓወይ ክሓተካ ዝጎደለኒ መሊእካ ክትሕግዘኒ ዝግባኣካ እምበር ቻለንጅ ክትገብረኒ ኣይግባኣካን ነይሩ። ግን it's okay፣ ነናህና ኣረኣእያ ኣለና። ሲሪየስሊ ክሓተካ ሞቲቭ ኣይፈልጦን እየ፣ that's fine። ሞቲቭ እኮ ኣይኮነ፣ እንታይ ክብለካ፣ ደላይ ፍትሒ ዝበሃል ነገር ኣነ very confusing ስለ ዝኾነ maybe you could say ተቃዋማይ ክትብል ትኽእል ኢኻ። ተዲኻኒ ደላይ ፍትሒ ዝበሃል ከምኡ የለን ማለት ሲ ክስታይ ከይሰምዑኻ እዞም ኩሎም ህዝቢ እምበር ኣነስ ድሓን። ይስምዑ፣ ዛረብ እንድየ ዘለኹ። እዚ ህዝቢ ፍትሒ ስለ ዘየለ ዝቃለስ ህዝቢ እሞ ደላይ ፍትሒ የለን ክትብል ከለኻ contradicting yourself. Maybe it could ከምኡ ኢልካ ክትገልፆ ትኽእል ኢኻ፣ ግን መብዛሕትኡ ግዜ ተቃዋማይ ተዲኻኒ ዝቃወም እዩ ዘሎ። It's not like ከምዚ ክስታይ እኮ። Anyway, beside the point፣ እንታይ ዘለካ ምስለካ፣ እስኻ ኣዋርድ ንክትህብ መሰልካ እዩ። ኣዋርድ ምሃብ ከዓኒ ዝቃወም ገሊኡ ሰብ መፂኡ ከም ዓብዪ ኣርእስቲ ገይሩ ዘልዕሎ ዘሎ ከዓኒ መሰሉ እዩ። As simple as that። ኣብኡ ንዕፀዎ። So far እኮ ዝቃወም ኣይረኣኹን። ንስኻ ኢኻ ብዙሕ ትዛረብ ዘለኻ ኣይትሓዘለይ እምበር ክልተ ሰባት ኢኹም ሕቶ ሂብኩም። ኣነ ካብ ሰማዕኹ ብዛ ናይ ሎሚ መዓልቲ ማለት እዩ። እቲ ካልእ ስቕ ኢሉ ዘዕገርግር ዘሎ ንሱ ተረፍ ቅንኣቱ እዩ ተሓዘለይ። ምክንያቱ ከምኡ ዓይነት ዝኽእል ሓንጎል ዘይብሉ it's just jealousy, the bottom line። ብግቡእ መፂኹም which is I like it፣ መፂኻ ከምዚ ክዛረብ ይሓይሽ ከም ንስኻ ትብሎ ዘለኻ ካብቲ ካልእ። እቲ ካልእ ኣብ ካልእ ኮይኑ ዘዕገርግር ዘሎ I really don't care። ምክንያቱ ብግቡእ ከምዚ ከማኻ ሕጂ ትዛረቦ ዘለኻ ትዛሪብኒ ዋላ ክንረዳእ ንኽእል ኢና ወተሓወይ honestly። እዚ ናትካ ሓይሽ ብዘየገድስ ዋላ እቶም ናይ ካልኦት ኣብዚ መፂኦም ዝዛረቡ። እቲ ኣብ ካልእ ዝዕንድር ዘሎ ሰብ እሞ ዋላ ሓንቲ ማለትሲ ትርጉም የብሉን። ከምዚ ግን መፂኻ ትሓትት ፅቡቅ እንድዩ፣ ግን እታ ክትዕስን ኣብ ካልእ ስለ ዝወሰድካያ ኣነ እምበር ንምንታይ ትሓትት? ኣበይ ወሲድያ? ኣበይ ወሲድያ እስከ? ኣበይ ኣብ ካልእ ወሲድካያ ዶ? እታ ብራ ፅቡቅ ንምንታይ ወሲድካያ መሲልካ? ክልተ ሰለስተ ግዜ ተመላሊስና ከለና ሲ ተመላሊስካ ፕረስ ትገብረላ ዘለኻስ ፕራዮሪቲ ኣይኮነን። ሕጂ እንታይ ትቕይር መስለካ? እታ ትርጉም ብዙሕ ግዜ ከማ ክትደግማ ከለኻ ኣድላይ ኣይኮነን ዝተገብረ እያ ተስምዕ። ሓንሳእ ክትሓትት ትኽእል እንዲኻ፣ ካብዚ ንላዕሊ ዝዕዝዝ ጉዳይ ደኣ የለን ድዩ ወይ ፕራዮሪቲ ሲ ካልእ ኣሎ ክትብል ከለኻ፣ ከምኡ ኢልካ ክትወቀስ ከለኻ ክትገልጽ ክትክእል ኣለካ። ንኣብነት ክሓተካ ከምዚ ሓንሳእ ክሓተካ ከምዚ ቢዋይ ዝብለካ ነበረ፣ እንታይ እዩ እቲ ፕራዮሪቲ ትብሎ በጀካ ካብዚ ዝኸብድ ዝዓዝዝ ነገር ኢሉ ሓቲቱካ። ሕጂ ናይ ይኣክል ገለ ኢልካ እሳ ጥራሕ ዘጊርካ ጽቡቕ፣ that's fine። ናይ ይኣክል ጽቡቕ፣ ካልእ ኸ ኩሉ ዝኸይድ ዘሎ እዛ ሃገር ምውሓስ ገለመለ ኦኬ ጽቡቕ፣ ኩሉ ከነማልእ ተኻኣልና ኸ it's plus ሓቀይ። ስለዚ ተመሊስካ ነታ ፕራዮሪቲ ኮነን ክትደጋግማ ከለኻ እንታይ እያ ተስምዕ መስለካ? ነቲ ኩሉ ፕሮጀክት ከም ዘይደገፍካ እያ ተስምዕ ብናተይ ኣረኣእያ። ከም ሰብ ክጋገ ይኽእል እዩ። ሓንሳእ ደሓን ዋላ ሓንቲ ማዕበል ክውዳኣልካ ሓንሳእ መልሲ እንድሕር ተዋሂቡካ ፕራዮሪቲ ሲ ጽቡቕ ኣለኻ። እቲ ፕራዮሪቲ እኮ ኣይተረፈን፣ ኣብ ርእሲኡ ኢና ንውስኽ ዘለና። ጎኑ ጎኑ ከምዚ ንገብር ኣለና ኢሉ ማንሳእ እንድሕር ተዋሂቡካ ሓንሳእ እቲ ፕራዮሪቲ ትብሎ ዘለኻ ካብ ባዕልኻ ዝገለጽካያ ናይ ይኣክል ኣብኡ ኮይና ከይድና ጌርናዮ እቲ ናይ ይኣክል። ኦኬ፣ እንደገና እቲ ካልእ እውን ኣይተረፈን። ምሸት ምሸት ዘድሊ ሰዓት ብዛዕባ ሃገርና ንዛረብ ኣለና። ዝተረፈ ካልእ ኣወንዚፍና ኣይኮናን እዚ ጌርናዮ። ስለዚ ብሓበራ ኩሉ እንተሰራሕናዮ ሲ ከሐጉሰካ እዩ ዝግብኦ እምበር ደጋጊምካ ፕራዮሪቲ ኮነን ኢልካ ከተምጽእ ከለኻ ግን እንታይ የስምዕ? ቶታሊ ሰብ እውን መዝነካ ኣሎ ትዛረብ ዘሎ። ኣነ ክጋገ ሰብ ጃጅ ገብር ኣይክእልን እየ፣ ግን ከም ሰብ መጠን ናተይ ርእይቶ እንታይ ኮይና ትስምዓኒ፣ ኣግሂድካ ደኣልካ ደይትብላ ዘለኻ እምበር እታ ፕሮጀክት ሲ ኣይተድልን እያ ዓይነት ዘስምዕ ኮይኑ ይስምዓኒ። እንተተጋግየ ይቕሬታ። ኦኬ፣ ጽቡቕ። ዋላ ሓንቲ እንታይ እዩ ክብለካ ደልየ መስለካ፣ ሜቢ እዚ ፕሮጀክት እዚ ቅድሚ 6 ወርሒ ወይ ሜቢ 2 ወርሒ ምስዚ ኣላይን ዝመፅእ ዘሎ ነገራት ቀዲሙ ጀሚሩ ይኽእል እዩ። I have no idea ተዲኻኒ፣ which is fine፣ መሰል እዩ ተዲኻኒ። So እንታይ እዩ ዘለካ ግን ኣብዚ እዋን እዚ መብዛሕትኡ እዚ ናህና ሕብረተሰብ ተረዲእዎ መፂኡ ኣሎ። ኢሳያስ እንታይ ዓይነት ሰብ ምዃኑ፣ ህግደፍ እንታይ ከም ዝኾነ ተረዲእዎ ኣሎ። ሕጂ ሜቢ ቀደም ዝጀመርናዮ ፕሮጀክት ኢልካ እንድሕር ማዕበል መወዳእትኡ ክበፅሕ ኣለዎ ተልካ ይቕበለካ እየ። ዝኾነ ፕሮጀክት ቅድሚ ብዙሓት ወርሕታት ምር እሞ እቲ መፈፀምቱ ከዓኒ ኣብ ገሊኡ እዋናት ውዳእ ማለት እዩ፣ which is fine። እቲ ታይሚንግ እዩ ክስታይ ክኸውን ዝኽእል ኢለ ዝጥርጥር ማለት እዩ። ተዲኻኒ ኖርማሊ ፕራዮሪቲ ናይ ህዝብና ኣይኮነን። ተዲኻኒ ኣባና ክነረከ ርግእ በል እሞ ኣባና ኣብዚ ቃልሲ ናይ ህዝቢ ኤርትራ ዘለካ ማለት እዩ፣ ኣብ ዴሞክራሲ ምምፃእ ይኹን ዋላ ኣብዚ ብረታዊ ቃልሲ ኣይኮነን ዶ ውሑዳት ሰባት ዘይኮነ ኣሽሓት እዩ። Somehow this one, I don't know what I did wrong. If I want to go to the original. ሓንሳብ ባዘኒ ክውድእ እሞ እንደን ክትቅፅል ትኽእል ኢኻ። So ኖርማሊ እንታይ ክብለካ ደልየ መስለካ፣ ሜቢ ኣብ ናትካ ተርፍ ወይ ከዓኒ ናትካ ቴሪቶሪ ስለ ዝኾነ ድላይካ ክስታ ክትገብር ትኽእል ኢኻ። ግን ኖርማሊ እንታይ እዩ ዘለካ ፕራዮሪቲ ንዓኻ ክኸውን ይኽእል። Maybe you could see it that way. Maybe ቅድሚ 6 ወርሒ ዝጀመርካዮ ፕሮጀክት ክኸውን ይኽእል ይኸውን። I have no idea. ዋላ ሓንቲ ፀገም እውን የብሉ ንብለካ ኣለኹ። መሰልካ እዩ ኣዋርድ ክትህብ ወይ ከዓ እዚኦም እዚኦም እዮም ኣዋርድ ዝህቦም ትልካ ናትካ መሰልካ እዩ። That's fine. ፕራዮሪቲ ናይ ህዝብና ግን ኣይኮነን ንብለካ ኣለኹ። ኣብኡ የለን እቲ ህዝቢ። ሪኮግናይዝ ክገብር እየ ትልካ ሪኮግናይዝ ግበር፣ ናትካ መሰል። ኦኬ ኦቶ፣ መልእኽትኻ በፂሓ ክቡር ሓው። Thank you፣ የቐንየልና። ኦኬ፣ በቃ። ዌልካም። ስለዚ ሲ ብኸምኡ ክትገልፆ ፈትን ኣቶ ማዕበል። ማዕበል ኣይኮነ፣ እንታ ማይ በላይ ምሳኻ ነይሩ፣ ማዕበል ኣይኮነ። ኦ፣ ማይ በላ ድዩ ነይሩ? I don't know, I couldn't read. ክስታ ከንብቦ ኣይከኣልኩን፣ የቐንየልና። ኣብ እንግሊሽ እየ ሓይለ ኣነ። ኦኬ፣ ኣራይ በል። ትግርኛ ኣይተንብብ ንኻ ሓቀይ ኦቶ? እተሓዋወስ እንዲ እቲ ማዕበል ዋላ ገለ ዘለካ ማይ ኖ፣ ኖ፣ በላ። ትግርኛ ከተንብብ ዶ ኣይተንብብ? እዚ ውፁእ ትግርኛ ዶ? ኣፀቢቐ እምበር። ፊደል፣ ፊደል ዝፅሕፍ ወረ? ትግርኛ። ኦኬ፣ ዋው፣ ኦኬ። እሞ እዚ ግእዝ ማለትካ እዩ እዚ። እዎ፣ ብግእዝ ግእዝ። ዝፀሓፍ። ያ። እዎ፣ thank you. ኦኬ፣ you welcome, you welcome. ኦኬ፣ መና ተዓወት ዳኻ ዘላ በካ፣ ከይሕዘካ ንዓኻ። ተዓወት ኢልካ ዳኻ ዘላ? ኣለኻ ዶ? ብሩኽ ሰብ ኢድካ ትሒዝካ፣ ኢድካ ሓፍ ኣቢልካ ዘይዛረብ። እወ ኣለኻ፣ ኣለኻ ተዓወት። ያ።